نابزي زقصل نايزة مدرخنا كنأتو زة مدرخ كمرحلنا نكبر حاونا كبر خليلو دبالك أو نهب كبرتي هابلنا يغني اللي ميكائيل ن ናይ መወዳእታ ትሕዝቶ ናይ ዚ ናይ ሎምዓንቲ ምድላዊ ዝኸውን ዘሎ ነዊሕ ሰዓት እውን ስለ ዝወሰድና ከይስችወና ብፍላይ ኣብ ኢትዮጵያ ዘለኹም ሰዓት ምሸት እውን ምስ ምዃኑ እዚ ኣብ ግምት ኣእቲና ሕፅር ሕፅር ኣቢልና ክንውድኦ ኢና እዚ ናይ መጨረሽታ ምድላውና ኣብዚ ዘተ ፓነል ንተወሰኑ ሰባት ዕድል ክህብ እየ ኣብ ገሊአን ሓሳባት ብዝተፈላለዩ መቕረብቲ እቶም ክንድም ኢሎም ዘቕረቡ ናይ ክብረ ኣጋይሽ ብመምህር ሙሉ ወርቅ ሜጀር ጀነራል ክንፈ ብስዩም ካልኦትን ኣቢሎም ዝተተናኸፋ ጉዳያት እውን ስለ ዘለዋ ኣብዚ ዘቕርበን ሕቶታት ቅድም ኢለን ዝተባሃላ ተሃሊአን ብዙሕ ምድግጋም ብዝንኪ ኣገባብ መልሲ ፍትው ሓትት ኣብዚ ዘተ ፓነል ክትሳተፉ ኣምባሳደር ፍስሓ ኣስገዶም መምህር ኣብርሃ ተኽሉ በርሂዩ ተወልደ ብርሃን ዶክተር ሙዑዝ ሓድሽን ኣባይ ግደይን እየ ተፈላለዩ ሕቶታት እንዳልዕልኩ ብሽምኩም እንዳፀዋዕኹ ክዕድም እየ በዚ መሰረት ናብ ቀዳማይ ሕቶይ ክኣቱ ክልተ ሕቶታት ከልዕል እሞ ንክልተ ሰባት ዕድል ክህብ ፈለማ ዓንቱ እውን ስዩም እውን ዘልዕሎ ጉዳይ ነይሩ ትግራይ መሰረት ኢትዮጵያ እያ ስለዚ መሰረት ኢትዮጵያ ዝኾነት ትግራይ እንተተነፂላ ወይ ሃገር እንተኮይና እንታ ዓባይ ትበሃል ዓዲ እውን ክትፈርስ ትኽእል እያ ስለዚ ብምኽንያት እዚ ንነፅነት ትግራይ ዝቃወም ሓይሊ ክበዝሓ ይኽእል እዩ ዝብል ብሂላት ኣሎ ኣብ ስዩም ዝተናኸፎ ነገር ኣሎ ንሱ ኣብ ግምት ኣእቲና ተንቅፅለሉ ካልኣይ ምስ ቀደም ሰዓብ ተኣሳሲሩ መን ይቀድም ዝብል ሓደ ሓልዮት ዝመስል ግን ካብኡ እውን ውፅእ ዝበለ ጉዳይ ህንፀት ሃገርን ህንፀት ዲሞክራሲን ኣየና እዩ ክቅድም ዘለዎ ብዝብል ስዩም ከም ዝበሎ መጀመርያ ገዛና ንህነፅ እሞ ድሓር ብዛዕባ መሽኮትን ካልኦትን ክንዛረበሉ ኢና ብዝብል ዝገለፆ ኣሎ ኣብ ናተይ ሕቶ ብስሩኸ ኣየናይ ድዩ ዝቅድም ዝብል እዩ ከይዲ ምስረታ ሃገር ድዩስ ስርዓት መንግስቲ ዝብል ኣተኪርኩም ሓሳብ ክትውኒ ንክልተ ሰባት ይክዕድም ፈለማ ኣምባሳደር ፍስሓ يعني اللي أكليل كمون مايكل ميزان أقدمان زي زخبركم زخبركن أمرارحان أبالاتن دمس ناصنة تكراي زخبركن تساتفتي ذو على زوم እንኳዕ ንመበል ቀዳማይ ዓመት ምስረታ ድምፂ ናጽነት ትግራይ ኣብፅሐኩም ኣብፅሐና ክብል ፈቱ በዚ ኣጋጣሚ እዚ እውን እንኳዕ ንመበል 30 ዓመት ግንቦት 20 ኣብፅሐኩም ክብል ይደሊ ክቡራንን ክቡራትን ነተን ዝተለዓላ ርእቶ ሕቶታት ርእቶ ንምሃብ ቅድም ኢለን እውን ተነጊረና ነስለ ዝነበራ ግፋሕ ቢለ ተዳልየ ነይረ ከምታ ኣክሊል ዝበሎ ብሓደ ገጽ እቶም ቅድመይ ዝተዛረቡ ዶክተር ግደይ ጀነራል ክንፈ መምህር ሙሉወርቅ ስዩምን እየሩን ዳርጋ ስለ ዘልዕልዎን ሕልፍ ኢለ ሓደ ርእቶ ክገልጽ ኣብ መወዳእታ ርእቶ ምሃብ ብዙሕ ቁም ነገር ትምሃር ብኻሊእ ከዓ ብቅድሜኻ ብሉፃት ሰባት እንተተዛሪቦም ምድግጋም ስለ ዝኸውን እንተ ኸማይ ከምቲ ስዩም ዝበሎ
ቅድም ኢሎም ዝተዛረቡ ንኣብነት ኢዮርብ ዘቐመጠቶ ነፃነትን ሓርነትን ታይነት ፍሪዶም ን ኢንዲፐንደንስ ከምኡ እውን ባህላዊ ወያነ ካልቸራል ሪቮሉሽን ከም ሓደ ቅድሚ ኩነት ንሃገርነት ከም ነቕምጥ ብኡ እንተንዛዝም እኹል ምኾነ ብዝኾነ ግን ዝተለዓለ ሕቶታት ንምግላፅ እታ ናይ መጀመርያ ትግራይ ናይ ኢትዮጵያ መሰረት ወይ ድማ አንከር ስቴት ስለ ዝኾነት ሃገርነት ክትላበስ ከጽገመላ እዩ። ትግራይ ሃገርነት እንተረጋጊፃ ኢትዮጵያ ከም ዘላ ክትፈርስ እያ ክትፈርስ ትኽእል እያ። ስለ ዝኾነ እውን ብኡ ልክዕ ተቃውሞን ተፃብኦን ከጋነፉ እዩ ዝብል እዩ። እዚአን ነገራት ዝርዝር ኣቢልካ ንእሽተይ መርኣይ የድሊ። ከምቲ ዝበሃል ትግራይ ብዘመናዊ መመዘኒ ኮንተምፖራሪ ዴፊኒሽን ናይ ሃገርነት ናይ አንከርነት አንከር ስቴት ድያ ናይ ኢትዮጵያ ብሓቂ እንክጅመርከ አንከር ስቴት እንታይ ማለት እዩ? ብኢንተርናሽናል ሪሌሽንን ፖለቲካል ሳይንስን አንከር ስቴት ዝበሃል ኣምር ዝተጀመረ ንሃገራት እዩ። ዳሕራይ ግን ናብ ውሽጢ ዓድታት እናመፀ ኣብታ ሓንቲ ዓዲ ውሽጢ ዘለዋ ዩኒትስ ዝበሃላ ከም ብሄር ካልኦትን እውን ከጠቃልል ጀሚሩ። ብኣንጻር እዙይ ናብ ናይ ትግራይ አንከርነት ቅድሚ ምኻድና ተን መመዛኒታት ንሃገራት ዝተቐመጣ ኣሕፅር ኣቢልካ ምርኣይ ኣገዳሲ ይኸውን። አንከር ሃገራት ዝበሃላ ብኻሊእ ቋንቋ አንከር ስቴትስ ዝበሃላ ኣብ ከባቢአን ሓያላት ፓወርፉል ዝኾና ዝተረጋግአ መንግስታዊ መሓውር ንከባቢአን ብምፅላው ዝድለያ ብኢኮኖሚን ድሕንነትን ፀብላልነት ዘለወን ኣብ ተወሰነ ፖለቲካዊ ከባቢ ሪጅን ዝዋስኣ ውግንነአን እውን ኣላይንመንት ዝበሃል እቶም ናይ ዓበይትን ሓያላትን ሃገራት ዓለም ለኸ ትካላትን ዝምእዝዝወን ዝተኣማመኑለን በዝሒ ህዝብን ጥንኩር ኢኮኖሚን ዘለወን ንውሽጠን ጥራይ ዘይኮነስ ነቲ ዘለዎ ከባቢ እውን ዝተርፋ ዘረጋግኣ ከምኡ እውን ናይ ሪጅን ማእኸላት ሪጅናል ሃብስ ዝበሃላ እየን ንዓለም ለኸን ኣህጉራውን ቀጠናውን ማእኸል ግልጋሎት ዝኾና ንኣብነት ከም ኣረብ ሊግ ኦአይሲ ኢሲኤ ኣፍሪካ ሕብረት ኣፍሪካ ዲቨሎፕመንት ባንክን ካልኦትን ዘማእኸላ ከምኡ እውን ኣብ ከባቢአን ዝፍጠሩ ጎንፅታትን ግጭታትን ዓቃቢ ሰላም ከብርክታ ድልየትን ብቕዓትን ዘለወን ንዝፍጠሩ ፀገማት እውን ከደራድራ ክሽምግላ ዝኽእላ ድልዋት ዝኾና ምስ ዓቕመን እዚ ብሓፂሩ አንከር ሃገራት ዝፍለያሉ ረቑሒታት እዩ። ኣብ ኣፍሪካ 4 ፍሉጣት ፕሮሚነንት አንከር ስቴትስ ተባሂለን ይፍለጣ። ኢትዮጵያ፣ ግብፂ፣ ናይጄርያ፣ ደቡብ ኣፍሪካ እየን። እዙይ እንታይነት አንከር ስቴትስ ነኸርእየና ዘቕረብክዎ እዩ። ካብዚ ቀፂሉ ኣብ ውሽጢ ሓንቲ ሃገር ዘለዋ አንከር ስቴትስ ንኣብነት ኣብ ኣሜሪካ ስቴትስ ይበሃላ፣ ኣብ ካናዳ ፕሮቪንስስ ይበሃላ፣ ኣብ ኢትዮጵያ ክልል ወይ ሪጅን ይበሃላ። ብኸመይ እየን አንከርነት ዝላበሳ? ነዚኣተን እውን ብዝፀንሐን ብዘመናዊ መበል 21 ክፍለን ዝተቐመጠ መመዘኒታት ኣለውን። ንኣብነት ኣብ ኣፈጣጥራ ኣብ መሰራርታት ሃገር ኣብቲ ሃገርን ምሕደራኣን ዝለዓለ ርኡይ ብሉፅ ተራ ዝተፃወታ ኣብታ ናይታ ዓዲ ምስረታ ስርዓተ መንግስቲ ኮንስቲቱሽናል አርኪቴክት ወሳናይ ተራ ዝነበረን ንኣብነት ኣብ ዩናይትድ ስቴትስ ነዚ 13 ስቴትስ ይግለፃ። ናይዚኣተን ማእኸል ከዓ ፔንስልቬንያ ስቴት ትበሃል አንከር ኔራ ይበሃል። ሎመ ይኮነትን ኣብቲ ሃገር ንዘሎ ስነቃል ባህሊ ቋንቋ ስነ እምነት ዝለዓለ ኣስተዋፅኦ ዝገበራ ዝዕብልላ ብፍላይ ኣብ ፌደራላዊ ስርዓት ንዝተማእኸለ ሰንትራላይዝ ንዝኾነ ስርዓትን
ምሕደራን ንዘይተማእኸለ ዲሰንትራላይዝን ስርዓትን ንኽዝውራ ፅዕንቶ ዘለወን። ካሊእ ብዲሞግራፊ ብበዝሒ ህዝብን ኣቀማምጣ መሬትን ፀብላልነት ዘለወን። ናይቲ ሃገር ኢኮኖሚ፣ ንግዲ፣ ኢንዱስትሪ ማእኸል ዝኾናን ዝለዓለ ጂቲፒ ዘበርክታን። ሕዚ እውን ንኣብነት ኣብ ኣሜሪካ በዚ ኣንከር ስቴት ትበሃል ታናይ ቀደም ናይ ኣሜሪካ ምስረታ ፍሉይ ግደ ተፃወተት ፔንሰልቬንያ እንተይኮነት ካሊፎርኒያ እያ ብኢኮኖሚያን ብበዝሒ ህዝባን ኣንከር ስቴት ተባሂላ ትፅዋዕ። ካሊእ ኣብቲ ሃገር እቲኣ ሚዛን ፖለቲካ ዋሕስ ዝኾና ባላንሲንግ ፓወር ፖለቲክስ ዝበሃል ማለት እውን ካልኦት ኣናእሽቲ ዩኒትስ ብናህና ብሄር ብሄረሰባት ኣኮሞዴት ንክግበሩ ዓብይ ተራ ዘለወን እንተደልየን ከዓ ካብቲ ፆታ ከውፅኦም ዝኽእላ ወይ ትኽእል ኣንከር ስቴት ትበሃል። እምበኣርከስ እዚ ብሓፂሩ ብዘመናዊ ናይ ኣንከርነት መመዘኒ ኣብ ውሽጢ ዓዲ ዘለዋ ኣንከር ስቴትስ ዝምዘናሉ እንተኮይኑ ብናተይ ርእቶ ትግራይ ብምሉእነት ኣንከር ስቴት ኢትዮጵያ እያ ዝብል ዝፀንሐ ብሂል እንተነኣሰ መሊስካ ምርኣይ ሪቪዚት ምግባር ኣድላይ ይመስለኒ። ሓቂ እዩ ትግራይ ኢትዮጵያ ሕዚ ሒዛቶ ንዘላ ቅርፂ ንኽትሕዝ መዳርክቲ ዘይብሉ ተራ ተፃዊታ እያ። ኣብ ስነ ቃልን ቋንቋን ስነ ህንፃን ስነ እምነትን እውን ዋላ እኳ ብዙሕ ዝተሓደገትሉ ኩነታት እንተሃለወ ግዲኣ ብሉፅ እዩ። ይኹን ዳ እምበር ብካሊእ ወገን ከዓ ብኣንፃር መበል 21 ክፍለ ዘመን ረቋሒታት ዝበልክዎ ኣዝዩ ውሕድ ህዝብን ንእሽተይ መሬትን እዩ ዘለዋ። ካብ ሕልፈት ሃፀይ ዮሃንስ ጀሚሩ ክሳብ ደርጊ ድሕሪ ርብዒ ክፍለ ዘመን ዘመነ ህወደግ ንእሽተይ ዕረፍቲ ረኺባ ናብ ዝሓሸ ቦታ እንተተመለሰት እንደገና ደጊስዋ ዝሓለፈ 8 ዓመታት በፂሓቶ ዘላ ብርኪ ኣብ ኢትዮጵያ ኢሬሌቫንት ክሳዕ ትኾነሉ እያ ፀኒሓ። ጆኖሳይድ ዘተኣናገደት እዋን እዩ ዝኒሄ። እንኳን ዶ ንናይ ኢትዮጵያ ኢኮኖሚ ንግድን ኢንዱስትሪን ማእኸል ክትከውን ንዓርሳ ክኢላ ንካልኦት ክትርፍስ ይትረፍ ተንዝርካቦታ ስኢና ኣብ ናይ ህልውና ሓደጋ እትርከብ ብሄር እያ። እንትጠቃለል ኩሎ መዳዊ ድቀት በፅሕዋ ኣብ ናይ ህልውና ሓደጋ ኤግዚስተንሻል ትረት ዘላ ክልል ኣንከር ስቴት እያ ኢልካ ምባል እንተነኣሰ ሕቶ ምልክት ክንበረሉ ይግባእ። ካብኡ ሓሊፉ እውን ኔራ ዳኣ እምበር ኣይኮነትን ምባል እውን ይከኣል። ኣንከር ሃገራት ቅድም ናይ ፔንሰልቬንያን ናይ ካሊፎርኒያን ብዘቕረብክዎ ኣብነት ኣብ ዝኾነ እዋን አንከራት ኮይነን ፀኒሐን ኣብ ዝኾነ እዋን ከዓ አንከርነትን ዝቕነሰሉ ጨሪሱ እውን ዝቕየረሉ ኩነታት የጋጥም እዩ። ኢትዮጵያ ኣትያቶ ዘላ ኩነታት ንኣብነት እንካብ አንከርነት ሃገር ዘውፅኣ ምዃኑ ዓብዪ ኣብነት እዩ። ስለዚ ትግራይ ሃገር እያ፣ ትግራይ አንከር እያ እሞ ምስ አንከር ተታሒዙ ዓበይቲ ፀገማት ክበፅሕዎ እዮም ዝብል ከምቲ ቅድም ዝበልክዎ እንደገና ቪዚት እንተገበርናዮ ኣግባብነት ዘለዎ ይመስለኒ። ምዚ ተታሒዙ ዘቕረበለይ ሕቶ ትግራይ ሃገር እንድሕር ትጠልብ እታ ሰረፈት ኢትዮጵያ ምፍራሳ እዩ። ስለ ዝኸውንን ብኡ ልክዕ ተቃውሞን ሬዚስታንስን ምናልባት እውን ቀፃላዮ ዝኾነ ኩናት ክትኣቱ ትኽእል እያ ዝብል ይቐርብ እዩ። ምርኣይ እውን ኣገዳሲ እዩ ማለት እዚ ክርዮ ዝግበአና ሕቶ ሃገርነት ንክንገድፎ እንተይኮነስ ንዝመፅእ ተፃብኦ ብኣግባቡን ብልክዑን ንምክልኻልን ንምምካትን ዝኽእለና ጥራይ እዩ። ኢትዮጵያ ትግራይ ሃገርነት ጠለበት ኣይጠለበት ብዓርሳ ፈራሲት እያ እናፈረሰት እውን እያ ባህላ እየ።
انت خماي منالبات ون تقراي هاجر انت تكون اتاز ترفت إثيوبيا كاب تقراين إيرتران تماهرا تمعراريا تقصلوا اللو عدل يهلو يزبل حسابون اللني قدم إيرترا هاجرنت مرققاصا كاب زمنه هاصي هالسلاسة جميرو كساب ودقت سرعت درقي سبا نيترا مقنصال مالت نا إثيوبيا خساد مقراص مالتيو كسادو ዝተቆረፀ ዝኾነ ኣባል ከዓ ዝኾነ ኣካል ከዓ ክነብር ኣይኽእልን ሰርቫይቭ ክገብር ኣይኽእልን እናተባህለ ብዙሕ ተዘሪብሉ ዘሚርናሉ መፅሓፍቲ ተደሪሶምሉ ንዘመናት ማእለያ ዘይብሉ ሰብን ንዋይን ጠፊኡሉ ኢትዮጵያ ኤርትራ ሃገር ምስ ኮነት ኣይፈረሰትን ሎሚ እያ ድሕሪ 30 ግዛዕን ዓመት ትፈርስ ዘላ ስለዝኾነ ናይ ትግራይ ሃገርነት ምምስራት ምስ ኢትዮጵያ ምፍራስ ብቐጥታ ተተሓሓዘ እዩ ምባል ወድዓውነቱ ኣይረአየን እቲ ናይ መጨረሻ ዝቐረበ ሕቶ ትግራይ ኣንከር ስቴት ስለዝኾነት ካብ ኢትዮጵያ ተፃብኦ ከጋጥማ እዩ ብቐሊሉ ኣይንላቐቕን ዝብል ክረኣይ ዘለዎ ኣገዳሲ ጉዳይ እዩ እዚ እውን ንኽነዳለወሉ እዩ እቲ ዝበሃል ተቃውሞን ተፃብኦን ዝረኣየሉ ማኒፌስት ዝገበረሉ ይኹነታታት ሲኔሪዮስ ምእማት የድሊ ንኣብነት ስርዓት ብልፅግና ከም ዘለዎ ቀፂሉ ኣብ ክልቲ ስርዓት ሕቶ ሃገርነት እንተቐሪቡ ዝመፅእ ተቃውሞ ፍሉጥ እዩ እንኳን ደው ሃገርነት ሓቲትናስ ኣብ ማእኸል ሜዳ እውን ጀኖሳይድ እናተፈፀመልና እዩ ዝኒሄ እዚ ዝፍፅመልና ስርዓት እዩ ሕዚ እውን ነዚ ኢና እዋናዊ ኣጀንዳና ጎኒ ንጎኒ ሃገርነት ምጥላብና ንቀደም ህልውናና ምርጋፅ እዩ ንብል ዘለና ድሕሪ ስርዓት ብልፅግና ምግላስና ዝመፅእ ስርዓት ኣብ ግምት እቲኻ እንትርአ ግና እንተኸማይ ምናልባት እውን ንሃገርነት ትግራይ ዝፃባእን ዘዕንቅፍን ዓቕምን ድልየትን ዘይብሉ ማእኸል ክህሉ ይኽእል ኢልካ እውን ምግማት ይከኣል እዩ በቲ ኮነ በቲ ግን ትግራይ ኣንከር ኮነት ኣይኮነት ካብ ኢትዮጵያ ተቃውሞ ከጋጥማ ኢልና እንተተበጊስና ንምንታይ ደኣ ሕቶ ነቕርብ ዝብል ምርዳእ ኣገዳሲ ይኸውን ነዚ ቅድም ክብል ብዶክተር ግደይን ካልኦትን ተገሊጹ እዩ ብዝርዝር ክኸዶ ኣይደልን ገገር ግን ብሓፂሩ ኣብ ቀረባ መዓልቲ ኣብ ዝኣኼባ እውን ኣሎ ኢለ ዝግምቶ ሓደ ሓውና ኢንጂነር መስፍን ኣየነው ብዙሕ ቁም ነገር ዘለዋ ትሕዝቶ ምስ ዝኣነ ዘልዕላ ዘለኻ ጉዳይ እውን ዝተተሓሓዘት ኣብ ትግራይ ዓርሰ ውሳነ ሰልፍ ዲተርሚኔሽን እንንዕሉ ኩነታት ንምንታይ እዩ ዝብል ኣልዒሉ ነይሩ ካብ ሳይንሳዊ ትንተና ተበጊሱ ኖርማቲቭ ኤንድ ኢምፔሪካል ዝበሃሉ ብሓፂሩ እንታይ ማለት እዩ ንታ ዓዲ ንሓደ ዩኒት ንሓደ ብሄር ንዝተናውሐ እዋናት ስርዓታዊ መድልዎን ጭቆናን እንትተብፅሕ ካብ መፍትሒስ ነዚ መፍትሒ ተባሂሉ ሰልፍ ዲተርሚኔሽን ይሓትት ሓደ ኣካል ሓደ ብሄር ካብ ፖለቲካ ተሃገር እንትግለጽ ዓርሰ ምሕደርኡን ክኽልከል ሰፋሕቲ ግፍዕታትን ጭፍጨፋታትን እንተጋጥምዎ ኖርማቲቭ ዝበሃል ኣፕሮች ተኸቲልካ መስልካ ተሓትት እቲ ካልኣይ ግን ካብዚ ዝገደደ እዩ ኢምፔሪካል ኣፕሮች ዝብል ብጭቡጥ ኣካላውን ምናባውን ዝኾነ ቀንዲ መግለፂታቱ ከዓ ሕድሕድ ኩናት ናይ ኢሊት ምብትታን ኢሊት ፍራግመንቴሽን ናይቲ ሃገር እቲ መንግስቲ ናይ ምምሕዳር ዓቕሙ ምድኻም ናይ ወፃኢ ሓይልታት ኢድ ምትእትታው እዙይን ወዲ እዙይን ብዘምፅዎ ሰበብ ናይቲ ሃገር ናይ ፖለቲካ ማሕበራውን ኢኮኖሚን ምስብባር ምፍልላይ ራፕቸር ምግባር እንትፍጠር እዩ እዞም ልዕሊ ኢሎም ዝተገለፁ
ክልተ መበገሲታት ብቐጥታ ንትግራይ ዝገልጹ እንትኾኑ እቲ ቀንዲ ክፍለጥ ዝግብኦ ጉዳይ ዋላ እኳ ትግራይ ብተነጻጻሪ ኣብ ዝተረጋግአ ኩነታት እውን ኮይና ንዝሓሸ ምሕደራ ንዝሓሸ ምዕበላ መሰላ ብዝለዓለ ክትረጋግጽ ሰልፍ ዲተርሚኔሽን ክትሓትት ግቡኣ እንትኾነ ዘላቶ ኩነታት ግን ካብዚ ብዝረሓቐ ኣብ ክሊ ጀኖሳይድ ዝተፈጸመ ኣካል ኮይና እያ ትጠልብ ዘላ ምስ ኢትዮጵያ ዝተበጣጠሰትሉ ምዑሪ ናብራ ጥራይ ዘይኮነስ ካብ ቀጻላይ ጀኖሳይድ እውን እትድሕነሉ ምስ ህልውናኣ ዝተሓተ ሕቶ ሃገርነት እዩ ስለዚ ኢና እውን መማረፂ ዘይብሉ መማረፂ ሕቶ ሃገርነት እዩ ንብል እዚኣተን ካብ በልኩ እታ ሳልሰይቲ ሕቶ ዝቐረበት ዝመስለኒ ተተንኪፋ እውን ነይራ ብሓደ መቕረባይ ኣምባሳደር ሬታ ቅድም ክብል ከለኹ እውን ብዛዕባ ሰዓት ዘሊለየ እየ ኣብዛ ፓነል ዲስከሽን ሓደ ሰብ ናብ 10 ደቂቃ ዲና ምዲብና ዘለና ኣብታ ካልአይቲ ሕቶ መምህር ኣብርሃ ተኽሉ መልሲ ሃበላ እሞ ንእሽተይ ዝተረፈት ታይም ተሃልያ ክምለስ እያ ኣምባሳደር እሺ መድረኽ ንዓኻ መምህር ኣብርሃ ተኽሉ ኣብታ ካልአይቲ ሕቶ ተተትኩር ማለት ህንፀት ሃገርን ህንፀት ዲሞክራስን ኣይና እዩ ክቅድም ዘለዎ ኣብ ዝብሉ ነጥብታት ኣለዶ መምህር هالو اوكي اتخلى اسمع هو ግዜ ንምቁጣብ ንኩልኩም ነዚ መደብ ተሰናድኡ ዘለኹምን ተሳተፉ ዘለኹም ኣካላት እንኳዕ ንምስረታ ቪአይፒ ሓደ ዓመት ፅሕና ክብል ይደሊ ኣነ ከልዕሎ ዝኽእል ነጥብታት መብዛሕትኡ ተላዒሉ ስለዝኾነ ፍታ ካልአይቲ ነጥቢ ጥራሕ ኣትኩረ ተዛረብኩ ዝሓሸ ይመስለኒ ግን ኣምባሳደር እኳ ብሰፊሑ መናይ ብዝኾነ መንገዲ ገሊፅዎ እቲ ትግራይ ኣንከር ስቴት ስለዝኾነት ንሃገር ምስረታ ዓብዪ ማሓንቆ ክገጥማ ይኽእል እዩ ካብ ውሽጥን ካብ ደገን ገለ ዝብል ዝተለዓለ ክልተ ነገር ክብል ይደለዎ ረቢላ ሓደ ስቑኢሉ ንሊፕ ሰርቪስ ተዘይኮይኑ ኣብ ኢትዮጵያ ትግራይ አንከር ስቴት እያ ኢሉ ዝኣምን ኤሊት ዳርጋ ውሕድ እዩ የግዳስ እቲ ከምኡታት ዘምፅዎ ንካለት ለሰን ከይኸውን ተዘይኮይኑ ትግራይ አንከር ስቴት እያ ኢሎም ኣይኣምኑን ስቑኢሉ ንሸፈጥ ዝመፅእ እዩ ዝብል ነገር ከልዕል ይደሊ ካልኣይ ትግራይ አንከር ስቴት ስለዝኾነት ኣብ ልዕልያ ጀኖሳይድ እናተፈፀማ እናቐለጠት እናጠፈአት ትንበር ዝብል እውን ብሞራል ደረጃ ትክክለኛ ዘይኮነ ባህላ ስለዝኾነ በዚታት ንክንሸማቐቅን ንክስትከፍን ዝገብሩ ዘበተን ፕሮፓጋንዳን ስለዝኾነ በዚ ደረጃ እዚ ምርኣዩ ዝተሓሸ ዝብል እምነት ኣለኒ ካብኡ ምስ ዲሞክራሲ ምስረታ ሃገርን ዲሞክራስን ዝብል ቅድመይ ተዛረቡ ነልዕሎም እዮም ኣብዚ ብክልተ ሓሳብ ደረጃ ሃገር መጀመርያ ድሓር ዲሞክራሲ ዲሞክራሲ መጀመርያ ድሓር ሃገር ክልቲኦም ብሓባር ምኽያድ ይከኣል እዩ ዝብሉ ብቲዮሪ ደረጃ ብክልተ ሓሳብ ደረጃ ከም ዘለው ቅቡል ምግባር ፅቡቅ ኮይኑ እዚ ብክልተ ሓሳብ ደረጃ ርኢና ናብ ትግራይ ክንመፅእ ከለና ግን ኣይ እቲ ፈጢጡ ዝመፅእ ዘሎ ቅድሚ ሃገር ምዃና ትግራይስ ዲሞክራሲ ትህነፅ ዝብሉ ዛዕባታት ብሰፊሑ እንትዝረብ ይሰምዕ ጫፍ ክኸዱ ከለዉ እውን በቲ ትግራይ ዘላቶ ናይ ዲሞክራሲ ኩነታት ሃገር ካብ ትኸውን ሃገር ተይኮነት ትንበር ዘለዓለም ዝብሉ ጫፍ ዝኸዱ ዘረባታት እውን ስለ ዝስምዑ
أوزي حدا خلت نجر انتوا الكتب بغمسلني بمطرته ستيت هودن ذي ديمقراسي زولو أمرات كورليشنهم بزح أب ليتراتشر أيتركون كلتيهم تفعل أمرات كم زغنيو زغمت كلتيهم تناصاصيلهم كخدهم زغليو تي ناي نأوزيت كيرهم زتصحفو صحفات زمالاختو ስለዚህ ኣብ ትግራይ ናይ መጀመርያ ክመጽእ ዘለዎ ሃገር ምስረታ እዩ ዝብል ጽኑዕ እምነት ኣለኒ ንምንታይ ኢኹም ዝብል ናይ ዲሞክራሲ ጉዳያት ኣቀዲምና ነምጽእ ተባሂሉ ኣብ ክልል ኢትዮጵያ ኮይንካ እንታይ ዓይነት ዲሞክራሲ ተሃንጽ ዝብል ሕቶ ክምለስ ዘለዎ ይመስለኒ ኢትዮጵያ ብመሰረቱ ነቲ ንሕና ንብህጎ ዘለና ናይ ዲሞክራሲ ህንጸት ናይ ፖለቲካል ዲሞክራሲ ክኾን ይኽእል ናይ ኢኮኖሚክ ዲሞክራሲ ክኸውን ይኽእል ናይ ፖሊሲ ናጽነት እንተይረኸብካ ዲሞክራሲ ምህናጽ ስለዘይከኣል ነዚ ክንሃንጽ ዘኽእለና ፖለቲካዊ ኩነታት ኣብ ኢትዮጵያ ስለዘየለ ዝሓሳብ እዚ ንሸፈት ተዘይኮይኑ ኩንነት የብሉን ኣብ ክልል ኢትዮጵያ ኮይንካ ኣብ ትግራይ ዝህነጽ ዲሞክራሲ የለን ዝብል ብርቱ መርገጽ ኣለኒ ማለት እዩ ኣብ ካልኦት ዓድታት ንኣብነት ካናዳ ስዊዘርላንድ ጀርመን ክንወስድ ከለና ንኸምዚ ኩነታት ይኽእል ምክንያቱ ዲሞክራሲ ኣብ ብናሽናል ደረጃ ብሪጂናል ደረጃ ኣብ ኮሚኒቲ ሌቨል እውን ብናይ ባዕሉ ናይቲ ማሕበረሰብ ህንፀት ተካይድ ትኽእል ኢኻ ግን ኣብ ኢትዮጵያ እዚ ዝሕሰብ ነገር ስለዘይኮነ ግዜ ካብ ምቕታል ግዜ ካብ ምብኻን ሓሊፉ ዲሞክራሲ ምስ ሃነፅና ኢና ናብ ምስረታ ሃገረ ትግራይ ንሰግር ዝብል መከራኸሪ ነጥቢ ብዙሕ ማይ ዝቋፅር ኮይኑ ኣይረኽቦን ኣነ ምክንያቱ ኢትዮጵያ መዋቅራዊ ፀገም ዝወጠራ ኣሽምባን ኣብኡ ኣብ ውሽጢ ኢትዮጵያ ኮይንካ ዲሞክራሲ ክትሃንፅ ናይ ኢኮኖሚ ፖሊሲ ክህልወካ በቲ ዘድልዮ ኩነታት እውን ንምቕፃል ትፈቅድ ዓዲ ስለዘይኮነት ግዜ እንተየባኸና ናይ ፖሊሲ ናፃነትን ትንብህጎ ዲሞክራሲን ክንሃንፀሉ ንኽእል ሰቨርኒቲ ናብ ምህናፅ ናብ ምጭባጥ ኢና ክትሰግር ዘለና ዝብል እምነት ኣለኒ ማለት እዩ ስለዚ ብክልስ ሓሳብ ደረጃ ሙጋዕ እኳ ዝከኣል እንተኾነኩም ተቐዲመ ዝበልክዎ ሃገር መጀመርያ ድሓር ዲሞክራሲ መጀመርያ ሃገር ድሓር ክልቲኦም ብሓባር ምኻድ ይከኣል እዩ ዝብሉ ነገር ብክልስ ሓሳብ ደረጃ ሙጋዕ እኳ ዝከኣል እንተኾነ ምስ ናይ ኢትዮጵያ ጭቡጥ ኩነታት ተዛሚድካ ግን ሃገር ዘይመስረትካ ኣብ ትግራይ ናይ ዲሞክራሲ በሎ ናይ ኢኮኖሚ ናፅነት በሎ ዝስራሕ ስራሕ ዜሮ እዩ ኢለ ዝኣምን ኣነ ስለዚ ግዜ ካብ ምምኻን ሓሊፉ ትርጉም ዘለዎ መከራኸሪ ክኸውን ይኽእልን ዝብል ነጥቢ የኸልዕል ደልየ ማለት እዩ ስለዚ ካሊእ ኣምባሳደር ፍስሓ ብደንቢ ስለ ዝገለፅዎ ኣነ ኣብዛ ነጥቢ እዚኣ ክብል ይደሊ ማለት እዩ ይቐኒለይ የቐኒልና መምህር ናይ ሰዓት ኣጠቓቕማ እውን ፅቡቕ እዩ ሓደ ክልተ ደቂቕ ዝተረፋ ስለ ዘለዋ ኣምባሳደር ፍስሓ እውን ስለ ዘቋረፅዎ ኣፍታ ካልአይቲ ነጥቢ ኣምባሳደር ሓፅር ኣቢልካ ትውስኻ ነገር ትኸልክ የቀኒየለይ ኣክሊል ብሓደ ገፅ ዶክተር ገሊፅዎ እዩ ግን ብስሩ እውን ብመሰረቱ ናይ ዲሞክራሲያዊ ስርዓት እንድሕር ዘይረጋገፀልና ኮይኑስ ሃገርነት ንምንታይ ዝብል ከም ትቅድም ኢለ ዝገለፅክዎ ጀነራል እውን ከም ዘስተወሰና እዞም ጉዳያት እዚኣቶም ንክንሪኦም ሃገርነት ኣይደለየና ንዝብሉ ነገር ግን ብዝተፈላለየ ምክንያት ንዘቕረብዎም ድኹማት መካትዒታት ዘይኮነስ ንሕና ንሃገርነት ንደሊ ንዝቐርቡ ሕቶታት ብዝተማልአ ክነተኣናግድ ንኣባላትናን ደጋፊና ንህዝቢ ትግራይን እውን ብዝብል ኣንፃር ኢና ንሪኦምና ምጭቋንስ እንታይ ኣድላሓፀና ኣብቲ ዘሎ ሕማቕ ስርዓት ዘይንቐፅል ዝብል ብመሰረቱ እንጌጋ እዩ ሃገርነት ማለት እኮ ልኡላውነት ወይም ሶቨሬን ማለት እዩ ምእንታን ብግልፅን ምዝራብ ምስ ወዲ ሰብ እንተነፃፀርናዮ ፅቡቕ ይመስለኒ ሓደ ሰብ ብምዃኑ ጥራይ
ሉዓላዊ ስለ ዝኾነ ንዕኡ ጥራይ ዝተዋህቦ ዝተላበሶ መሰላት ኣለዎ። ይንእሊ ነብል ራይትስ ይበሃሉ ከም ናይ ብሂወት ምንባር ካልኦትን። ካብኡ ሓሊፉ ካብ ሰብ ኮይኑ ምስ ካልኦት ሰባት ንኽነብር ኣብ ዓለም እውን ዘሐሸ ናብራ ንኽነብር ግን ካልኦት ዲሞክራሲያዊ፣ ኢኮኖሚያዊ፣ ማሕበራዊ ዝበሃሉ መሰላት ይጓናፀፍ እሞ ከከም ሃፍተግነቱ እድር፣ መንግስቲ፣ ፓርቲ ይመስረት። እዞም ኩሎም እዚኣቶም ተፈጥራዊ ሰብ ምዃኑ ዝተዋሃብዎ መሰላት ኣየትርፍዎን ኣየክልክልዎን። ብተመሳሳሊ ሓንቲ ሃገር እውን ሶቨሬን ክበሃል ሉዓላዊ ዝኾነ ንሳ ጥራይ እትውንኖ መሬት፣ ሰማይ፣ ሃፍተግነት እተመሓድሮ ህዝቢ ዘለዋ እዩ። ምስ ካልኦት እውን ሶቨሬን ኮይና እትደራደረሉ ዓለም ለኻውን ኣህጉራውን መስርሕ ኣለዋ። ብድሕሪኡ ዝመፅእ ስርዓት ናይ ዜጋታት እዩ። እቲ ሓደ ምስቲ ሓደ መስተጋብር እኳ እንተሃለዎ ሓደ ሶቨሬን ራይት ብካሊእ ሶቨሬን ራይት ኣይሽየጥን ኣይልወጥን። እቲ ሕቶ ዝቐርበሉ ትኽክል እዩ። ሃገርነት ተቐቢልና ነገር ግን እንሪኦም ነገራት ኣለዉ። ሃገር መስሪትካ ካብቲ ዝነበረ ዝፈንፈንካዮ ስርዓት ዘየናገፈካ እንተኮይኑ እንታይ ተወሳኺ ዕዳን ዋጋ ንኽፈለካ ዝብል ትቐንዲ ዝለዓል ሓደ ከም ትቀደም ዝበልክዎ ሃገርነት ንምንፃግ ስቁልካ ካሊእ ምክንያት ምፍጣር። እቲ ካሊእ ግን ብወድዓውነቱ ነፃ ዝወፀ ሃገራት ካብቲ ዝነበረኦ ዘይሕሻ ዜጋታተን ኣብ ሲኦል ከቕምጣ ስለ ንርኢ ተዝተርፈን ይሕይሽ ይብል። ብመሰረቱ እዚ ኣገዳሲ ኣይመስለንን። ሶቨሬን ሃገር ምስ መስረትካ ዜጋታታ ተቃሊሶም እዮም ዝሕሸ ስርዓት ዘረጋግፁልካ እምበር እቲ ናይ መጀመርያ መሰልካ ንካልኦት ሕሊፍካ ብምሃብ ኣይኮነን። ንነገሩ ሃገር መስሪተን ምዕሩይ ስርዓት ዘይመስረታ ኣውቶሪታርያን ዝበሃላ ሃገራት እኮ እተን ዘፋነኦን ሃገራት እውን ካብአን ዝሕሸ ኮይነን ኣይንሪአንን። ደቡብ ሱዳን ካብ ሱዳን፣ ኢትዮጵያ ካብ ኤርትራ ብምንታይ እየን ዝሕሻ? ኩለን ሲኦላት እየን። ስለዚ ሃገር ምስረታ ይቅድም፣ ጎኒ ንጎብኒ ግን ናይ ትውልዲ ቅብብል ስለ ዝኾነ ዲሞክራሲያዊ ስርዓት ይነፅ። ብኣንጻር ትግራይ ግን ሃገርነትን ሓርነትን ምዕሩይ ምሕደራን ኣብ ግምት ዘየተወ ኢና ንኸይድ ዘለና ዝብል እምነት የብለይን። ኣብ ፍርዱ እውን ስለዘይንገብር ነፃ ሃገር ብዘይ ሓርነት ከምቲ ኢየሩሳሌም ዝበለቶ ኢንዲቪጁዋል ነፃነት ከምኡ እውን ምዕሩይ ስዕራትን ዲሞክራስን ድሕር ዘልዩ ኣይኸውንን። ትግራይ እዚ ኣብ ግምት እትያ ህዝቢ ትግራይ ጎኒ ንጎኒ ክነካይደለና ንቅድሚት እውን ክንእምት ኣለና ዝብል የረዳድአና። እንተዘኣዘለ ግን ናይ ቅደም ሰዓት ሰዓብ ጌጋ ግን ተቐባልነት የብሉን። ሃገር ትምስርት ብስርዓት ተደላድል፣ ነቲ ዝመፅእ ስርዓት ግን ገና ሃገርን ክትምስርት እውን ዲሞክራሲያዊ ብዝኾነ መንገዲ ሃገርነት እንተተረኺብካ ንዲሞክራሲያዊ ስርዓት እውን ርሸ ይኾነካ ክብል እየ ዝደሊ። ግዜ ወሲደ ይመስለኒ። ይቕኒየለይ። ይቕኒየልና ኣምባሳደር ፍስሓ። በሪሁ ተወልደ ብርሃን ናባኸ ተወሰነ ሕጊ ተንከፍ ዝኾነ ሓደ ክልተ ሕቶታት ቀልዕል። ፈለማ ሕገ መንግስታዊ መሰል ምንፃል ሕዚ ኣብ ኢትዮጵያ ምህላው ብዓይኒ ንሃገርነት ትግራይ ክንደይናይ ሓጋዚ እዩ ዝብል ኣሎ። እዚ ሕዚ ኣብ ኢትዮጵያ ምህላው ዝብለሉ ዘለኹ ምክንያታዊ እዩ። ኣብ ዝኾነ እዋን እውን ክቅየር ስለ ዝኽእል። ካልኣይ ኣብ ኢትዮጵያ ዘሎ ቅልውላው እዚ ኣብቲ ኩነታት መሰረት ዝገበረ ሕቶ እዩ። ኣብ ኢትዮጵያ ዘሎ ቅልውላው ሓደ ሰዕራይ ከይብሉ ተሪፉ እቲ ዓዲ ናይ ምብታን ዕድል እንተጋጢምዋ ወይ እንተተበቲና እዚ ንትግራይ ዝህልዎ ፅልዋ ብኣውንታ ይኹን ብኣሉታ
بخمي يقلت زبل انتخيل كاب تحت 10 دقائق ذلو جزيه تزمل سنة بريون عقل صبو تحطوه سفح زوالانديو تغلولا تعيو مبتاني تبيا تاي يمثل هاجرة تجراي نحت هاجرة تجراي زلو أونتاون علتاون مرأي بعالم لخ حقي سكع زخانة توصلوا نجارات حنا كنا السفح سلا زخانة نتعدل جن نخلقهم نمدالوتن نتعدمتن كبرتي هبلي نقعد حكم دما إلى خجمرو ما فلما تقلولاو نرأيو أو إتبع زل قلولاو حزي أو إتبع ترح زتو السنة يكونن نعمنت بوليتيكا وغنس انترينا أو أوروميا أو أمحارا أو عفار أو صومال أو تقرأيلو أزي كافتن تشعت نايت فيدريشن مسرت تزبها العقارات دارقا لفركي كافتن مسرت تيز وزلغو دمت طفي على بريو دمت تقاري تصلنا دمت تقاري تصلنا بريوس كعزم اللس تا عنتو مزخاخري مليسا لغو اوكي اسمع له حز تسمع له برم أو إتبع زل قلولاو كمتي زجمركو بوليتيكا وغونس ناونت انترينا أوروميا أمحارا عفار صومال تقراي كابتن ناي مجمريات شعت مسرتت فيدريشن زبال هاجرات دارقا لألي فرقي هذه بوليتيكا وقلولاو زقات أمالو خناتاتينا نمرك اتغالاي مرعي مس قرباب تاجرات زلو غنصون قليل يكونن كلاي نايت قلولاو مرعي قطبات هاجر بايتا زبطلو طرح ዘይኮነስ ናይ ኩናት ቁጠባ ተባሂሉ ኣብ ዝፍለጠሉ ደረጃ ዝበፅሐሉ ኩነታት ኢና ዘለና እዚ ድማ ዝቕባበ ዕዳጋ ጥራሕ ኣይኮነን ብፍላይ ምስቲ ናይ ከረንሲ ዲቫሉዌሽን ሕፅረት ሃፍቲ ሕፅረት ኢንቨስትመንት ተኸቲሉ ዘስቀቦ ማሕበረ ቁጠባዊ ቅልውላው ዓብዪ ክኸውን ገይርዎ ኣሎ ብካሊእ ወገን ኣብ መንጎ ህዝብታት ዝነበረ ማሕበረባዊ መስተጋብር ዝተበጠሰሉ ክሳዕ ሶሻል ፋብሪክስ ኣብ ሓደጋ ዝወደቐሉ ኩነታት ኣሎ ዝብል ኢና ንርኢ ዘለና እማን እዩ ሕዚ ዓለም ለኸ ሚድያታትን ዓለም ለኸ ተቐባልነት ዘለዎ ምሁራትን ኢትዮጵያ ኣብ ምብትታን ሓደጋ ኣላ ይብሉ ኣለዉ ምናልባት نتقدمت انت تقما 7 countries in the process of collapse زبل جوجل كتغور تخليهم تاخاليتي ኢትዮጵያ زقمطوا زلو مهوران تاخاليتي ኢትዮጵያ ገይሮም አለው ንምንታይ እዮም ኢትዮጵያ ገይሮማ ኣብ መንገዲ ምፍራስ ዝብልዋ ዘለው እንተይልና ተፈጥሮ ባዕሉ ኣብ ጽዕንቶ ምፍጣር ولا كوا أبي اللي بارجين جميرات تنتنبرت مسرات هاجر ستراكشرا بسعنتو ويد ما سابريشن زتفترت هاجريا structure of accommodation كمس فتينو زنبرة ناي فيدر حقا منقستين بار قدميو خوانا حزت ماليسات آتو زلاد ما سابرس مقبار ايو زبن دبت دام ايو زت عزالله እዚ ፖለቲካውን ማሕበራውን ዲኮምፖዚሽን ኸትሉ እዩ ካብ ዲኮምፖዚሽን ሓሊፉ ድማ unavailable effective control and governance ኸትሉ እዩ እዮም ዝብሉና ዘለው ዓለም ለኸ ምሁራት ኮነ ናይ ዓለም ለኸ ዓበይቲ ናይ ሓበሬታ ማእከላት ንኣብነት The Economist صحفورينا هنا
መረፃ መሰል ዜጋታት ኮይኑ ግን መረፃስ ናይ ምጭዋር መሳርሒ ወይ ድማ ንንጉሳዊ ከይዲ ዝግበር ዘሎ ሓደ መርአይ ምዃኑ ስርዓት ዘይምህላው ፍትሒ ምትእጓሉ ፀገማት ኣክንዲ ምፍታሕ ምዕፋን ናይቲ ቅልውላው መግለፅታት ምዃኖም የርኡና ኣለዉ እዚ መሰረት ጌርና ኢና ሃገረ ትግራይ ንሃገረ ትግራይ ዘሎ ኣወንታውን ኣሉታውን መርአይ ክነብል ቅድሚ ተቐባልነት ንረኽበሉ መስርሕ ምርኣይና ሓደ ዓለም ለኻዊ ኣፍልጦ ማለት ሉዓላውን ነፃ ሃገርን ተቐባልነትን ዝረኽበሉ መስርሕ ማለት እዩ እዚ ክልተ መልክዓት ኣለዎ ሕጋውን ፖለቲካውን መዐቀኒ ብኸፊል ይግለጽ ነይሩ ሞንቴቪዲዮ ኮንቬንሽን ኢና ንረክብ ናይ 1933 ብሕጋዊ መዐቀኒ እንተኸይድና ቋሚ ህዝቢ ቋሚ መንግስቲ ንጹር ግዛት ወይ ድማ ማዶብ ዓለም ለኸ ርክብ ናይ ምግባር ተኽእሎ ኣብ ዓንቀጽ ሓደ ሞንቴቪዲዮ ኮንቬንሽን ንረኽቦ ኢና እዚ ኣብ ግምት ኣቲኻ ዓለም ለኻዊ መዐቀኒ ይሰርሕ ድዮ ይሰርሕን ዝብል ግን ክልተ ቴዎሪታት ኣለዉ እቲ ሓደ ዲክላራቶሪ ወይ ድማ እወጃ መሰረት ዝገበረ ሃገርነት ክኸውን ከሎ እቲ ካልኣይ ድማ ኮንስቲቲቭ ወይ ድማ ፈጠራ መሰረት ዝገበረ ሃገር እዩ እዚኦም ክልተ ተኽእሎታት የስሑ እዮም ሓደ ነፃ ህላወ ካልኣይ መሰል ምክልኻል እስቲ መርአይታት ጌርና ንርአ ንኣብነት ኣሜሪካ ብ1776 እያ ኣዊጃ ናፃ ሃገር እየ ኢላ ግን ነፃነታ ዝረኸበት 1783 እዩ ብውዕሊ ፓሪስ ኣፍልጦ ረኺባ ኣንቶ ይግለጽ ነይሩ ኤርትራ ብ1991 እያ ኣዊጃ ነፃነታ ኣፍልጦ ዝረኸበት ግን 1993 እዩ ደቡብ ሱዳን ቀጥታ 2011 ኣዊጃ 2011 ኣፍልጦ ረኺባ ምብራቕ ቲሞር 1975 ኣዊጃ 2002 እያ ኣፍልጦ ረኺባ ድሕሪ 27 ዓመታት ኮሶቮ ብ2008 ሚእቲ ሃገራት ኣፍልጦ ሂበና እየን ክሳብ ሕዚ ግን ኣባል ውድብ ሕቡራት መንግስታት ንምዃን ትገብሮ ዘላ ፃዕሪ ኩሉ ዓለም ዝፈልጦ ይመስለኒ ታይዋን ገለ ሃገራት ኣፍልጦ ሂበና እየን ወይረኣስ ኣብ ቬቶ ፓወር ክልቲአን ስለ ዘይሃብኣ ኣፍልጦ የብላን ሶማሊላንድ 1991 ዓመተ ምህረት ጀሚራ ኣውጃ እያ ነገር ግን ናይ ኣፍልጦ ሕቶ ሕዚ እያ ሓንቲ ሃገር ኣፍልጦ ሂባታ እስራኤል 1948 ኣውጃ ፍልስጤም 1998 ኣውጃ ግን ክሳብ ሕዚ ፍልስጤም ቬቶ ፓወር ዘለዋ ሃገር ኣፍልጦ ስለ ዘይሃበታ ኣብ ዩኤን ክሳብ ሕዚ ዘለዋ ስታተስ ኦብዘርቫተሪ ስታተስ እዩ ልክዕ ከም ቫቲካን ሲቲ እያ ግን ናይ ሃገርነት ስታተስ ኣለዋ ንምንታይ ፖለቲካዊ መልክዕ እውን ስለ ዘለዎ ሰለስተ ዝኾኑ መርአይታት ምርኣይ ንኽእል ኢና ኣብዚ ሓደ ናይ ዩኤን ሕቶ ኣባልነት ክቐርብ እንከሎ ኣባልነት እዩ ሃገርነት ምውናንን ዘይምውናን ኣይኮነን በዚ ኣጋጣሚ እዚ ናብ ሴኩሪቲ ካውንስል ኣባላት ቀሪቡ 9 ክድግፎ ኣለዋ 5 ቬቶ ሓዊሱ ኣብዚ ክልተ ምሳሌ ክኾናና ዝኽእላ ሱሙያት ሃገራት ኣለዋ ፍልስጤምን ኮሶቮን ንኮሶቮ ቻይናን ራሻን ስለ ዝተቃወማ ንፍልስጤም ድማ ኣሜሪካ ስለ ዝተቃወመታ እስካዕ ሕዚ ኣባል ውድብ ሕቡራት መንግስታት ኣይኮናን ቋሚ ኣባል እየ ዝብል ዘሎ ብተወሳኺ ጀነራል ኣሰምብሊ ሴኩሪቲ ካውንስል ርእስ ምስ ኣሕለፎ 2 ልዕሊ 3 ድጋፍ ክህብ ኣለዎ እዩ ዝብል
ነገር ግን ዓለም ለኸ ትካላት IMF ወርልድ ባንክ እውን ኣብቲ ፖለቲካዊ መስርሕ ዘለዎም ግደ ኣቕሊልና ክንሪኦ ዘለና ኣይመስለንን ካሊእ ምዝየት ተሓሒዝና ክንሪኦ ዘለና ዝመስለኒ ምንተ ሰዓት ኣጠቓቕማ እየ ዝሃፅእ ዘለኹ ኣብ ታሪክ ዝነበረን ዘሎን ብሔራዊ ሕቶን ናይ ሓይሊ ዘይምምጥጣጥን ጉዳይ ናይ ኢትዮጵያ ሕገ መንግስቲ ዓንቀጽ 39 ሰለስተ መሰረታዊ መዕቀንታት ተቐሚጡ ኢና ንረኽቦ ሓደ መሰል ዓርሰ ውሳነ ኩሎም ብሔር ብሔረሰባትን ህዝብታትን ይውንኑ እዩ ዝብል ካልኣይ መሰል ዓርሰ ምሕደራ ሳልሳይ እቲ ብሔራዊ ሕቶኦምን ሓይልን ዘይመጣጠን እንተኮይኑ ናይ ምንጻል መሰል እውን ኣለዎም እዩ እንታይ ማለት እዩ ብሕጋዊ መንገዲ እዚ ሕቶ እዚ ንምፍታሕ ኣብ ምብትታንን ኣብ ምፍራስን ኮይንካ እዙይ ከመይ ይርአ እዩ እቲ ካልኣይ ሕቶ ዝመፅእ ኣብ ሕጋዊ ስርዓት ወይ ድማ ኩነታት እንተኮይንካ ክልተ መዕቀንታት ኣለዎ ክልል ቤት ምኽሪ 2/3 ድጋፍ እንተይዎን ሪፈረንደም እንተተኻይዱን እኩል እዩ ግን ሕዘብ ዘለናሉ ኩነታት ሃገር ምብትታን እያ ዘላ ጥራሕ ኣይኮናን ንብል ዘለና ተስፋ እውን የለን ኣብዚ ሃገር ኢና ንብል ዘለና ፀገማት ክዕፈኑ ዳ እምበር ክፍትሑ ኣይኮኑን ዝድለዩ ዘለዉ ኣብዚ ሃገር ኢና ንብል ዘለና እሞ ድማ ብኣንጻሩ ህዝቢ ትግራይ ብሔራዊ ህላውን ሓርነቱን ዘይዋገ ህዝቢ እዩ ዝብል መልዕሊ ኢና ንልዕል ዘለና ከምቲ ዝፍለጥ ሓንቶ ይግለጽ ነይሩ ምስ ገለገለ ወገናት ዘይክሰማማዕ ወይ ክሰማማዕ ይኽእል እየ ሕዚ ብሕግን ብፖለቲካን ኣብቲ ፌዴሬሽን ዘየለ ህዝቢ እንተሃልዩ ህዝቢ ትግራይ ሕገ መንግስቲ 2013 ወርሒ ጥቅምቲ ዕለት 24 ጥይት ክትኮስ እንከሎ ናብ ኩናት ክኣቱ እንከሎ ሕገ መንግስታዊ ስርዓት ለሚሱ ቅድሚኡ ሕገ መንግስታውነት ኣብ ሓደጋ ወዲቑ ነይሩ ነገር ግን እቲ ፌዴሬሽን ባዕሉ ጎደሎ ፌዴሬሽን እዩ ሕዚ ዘሎ ፌዴሬሽን እንተምንታይ ህዝቢ ትግራይ ከም ህዝቢ ኣብ ማሕበራዊ ኢኮኖሚያውን ፖለቲካውን ተሳትፎ ኢትዮጵያ ትበሃል ሃገር ስለዘየለ ስርዓተ መንግስቱ ብሔራዊ ክብሩ መንነቱ ሉዓላውነቱ ስለዝተሓደገ ንብሔራዊ ህልውንኡን ሓርነቱን ዘይዋገ በብመዋሉ ንክብሩን መንነቱን ምእንቲ ዓድኖ ንምዕባለ ንሰላም ንርጋት ንፍልስፍና ንፍትሒ ንጥበብ ንሃይማኖት ንቁጠባ ንባህሊ ርትዕን ታርያን ዋላ ብዙሕ መስዋዕትነት ከፊሉ ዝተኸሎ ፌዴሬሽን ንትግራይን ህዝባን ግን ፅንተት እዩ ፈዲዎ ካብ ዝነበሮ ፅፍዒ ህዝቢ ትግራይ ድሓን ኣንከር ድየ ኣይኮነን ዝብል ይፅናሓልና እሞ ግን ናይ ኣክሱማዊ ስልጣነ በዓል ዋና ዝኾነ ህዝቢ ካብቲ ስልጣነ ንሱ ወሪዱ ናብ ክልልነት እንትወርድ እናወረደ ዝመፀ ህዝቢ እውን ካብ ክልልነት ተውሪዱ ካብ ፌዴሬሽን እውን እዩ ኣግሊልዎ ሕዚ ዘሎ ፌዴሬሽን እቲ ትማሊ ብሹም ቤቱ ዝመሓደር ዝነበረ ህዝቢ ኢና ነውግዕ ዘለና በብዋእሉ ተምሳሌት ዝኾነ ህዝቢ ኢና ነውግዕ ዘለና ኣብ ታሪኹ ዝገጠምዎ ሰብ ሰራሕን ተፈጥሮአዊ ፈተናታትን እና በድሀ ዝመፀ ህዝቢ ኢና ነውግዕ ዘለና ኣብዚ መዋእል ዝገጥሞ ዘሎ ፈተና ዳ እንታይ እዩ ዝብል ኢና ንርኢ ቅልውላው ክንርኢ ከለና ሓደ
ናይ ምህላውን ዘይ ምህላውን ሕቶ ከመይ ይውስኖ ናይ ምቕፃልን ዘይ ምቕፃልን ሕቶ ከመይ ይውስኖ ውሑስ ዝደሓነ ቀፃሊ ወለዶ ምፍጣርን ዘይ ምፍጣርን ጥራሕ ዘይኮነስ ህይወተ ሸሓት ገቢሩ ሓሊፉ ዝተረፈ ህዝቢ እሞ ድማ መገሲ ተደጋጋሚ ስቅያት ወይ ድማ አጎኒ ዝኾንዎ ፖለቲካል ፎልት ላይንስ ፕላስ ሌጋል ፎልት ላይንስ ከመይ ርም ይትሕቶ ናብ ዝምጥኖ ልዕልናን ክብርን ክንልውጦ እንታይ ክግበር ዘሎ ሎሚ ክንህሉ ክገሃድ ዝግባኦ ሓቂ እንታይ እዩ ኢና ንብል ዘለና በፎርቲ መዐቀንታት ሞንቴቪዲዮ ኮንቬንሽንን ፖለቲካዊ መዐቀንን እዩ እንተይልና አውዚ ክንምልሶ ዘለና ዝመስለኒ አንቀጽ 39 እማን ኣሎ ክልተ መዐቀንታት ኣለዎ ሓደ ክልል ቤት ምክሪ 2/3 ድጋፍ ይወዶ እዩ ሕዚ ይሰርሕ ዶ ይሰርሕን የዘራር ከዘራርበና እዩ ሪፈረንደም ክካየድ ምኽኣልን ዘይ ምኽኣልን ከዘራርበና እዩ እዚኦም ሌጋል መዐቀንታት እዮም ግን ካብ ሌጋል ሓሊፉ ናብ ፖለቲካን እቲ ፌደሬሽን ናብ ምብትታድን ደረጃ ኣብ ዝበፅሐሉ እዋን ግን ኣነ ዝመስለኒ ናተይ ርእቶ ኣብዚ ከቕምጥ ሓርነት ትግራይን ህዝባን ሕቶ ወለዶ ትማሊ ወለዶ ሎምን ናይ ፅባሕ ተስፋን ጥራሕ ኣይኮነን ብደምን ዓፅምን ሕሉፋት መናእሰይ ወለዶታት ብሓላፍነት እንመርሖ እንውስኖን ምኽባርን መሰልን ሓላፍነት ህልውን ዕፃብ መፃእ ወለዶታትን እዩ ዝብል መልዓል ኣለኒ ታሪክን መንነትካን ምፍላጥ መሰረት ሃገራዊ ክብርካ ንክትውስንን ማዕረ ዓለም ለኻዊ ትውፊትካን ፀጋታትካን ክትሓርን ምኽኣልን ዘይ ምኽኣልን ጉዳይ መንነቱ ዝፈልጥን ዘኽብርን ክብሪ ትግራይ ክሕሉ ሓላፍነታዊ ግቡኡን መሰልን ኣሎ ሙናን ሃገር ሕቶ ህዝብታት እዩ ህዝቢ ባዕሉ ሃገር ሓበነ እዩ እንተይሉ ክዕበን ኣብ ውልቀ እምነቱ ራእዩ ድሌቱን ሓላፍነቱን መሰሉን ዝውሰን ክብሪ ኩሉ ትግራይ እዩ ዝብል እምነት እዩ ዘለኒ የቐኒለይ يغنيلنا بريت والد برهان أب ساعات كونيخا وديخا تحسنا ناب مززامينا بتصحنا زلنا حدا خلت حتصرت حطوتات طرح خلواني ان مجرشنا دما حتصير ملأخت خليو حمتي ناي موداتا دارغا غيرز وسلا زلخ حطو مسرتنا وزخونه خالي نتبي توسدنا يا ሃገርነትን ጉዳይ ኢኮኖሚ ዝምልከት እዩ ንምንታይ ኢና ሃገር ንመነ ዘለና እንታይ ዓይነት ስርዓት ኢኮኖሚ ኢና እዩ ክህልወና ንዝብል ሕቶ ድማ መልሲ ንኽውና ንዶክተር ሙዑዝ ሓድሽ ክእንግድ يغنيلي أكليل نقول ኣባላትን ደገፍትን ድምፂ ናጽነት እንኳን መስረታ ሃገር ትግራይ በዓል ጽምብል በጽሐና እናወልኩ ናይ መወዳእታ ምዃን ንእሽተን ጸጋም እዩ ይስማዕ ለድዩ ይስማዕ ለዩ ጽቡቕ በጣም ጽቡቕ እወ ስለዚ ባህጊ ነጻነት መልዕሊኡ ብዙሓት ክኾኑ ይኽእሉ እዮም አንተ እውን ተላዒሉ እዩ ገሊኡ ናይ ክብሪ ማንነት ክምልስ ገሊኡ ናይ ፖለቲካ ማንነት ገሊኡ ናይ ታሪክ ማንነት ገሊኡ ከዓ ናይ ምንባር ማንነት ክምልስ ኢሉ ዝሓት ኣሎ ካልእ ሕቶ በኣንጻሩ ኣነ ዘብዕሎ ድማ ሓደ ባህጊ ነጻነት ክኸውን ዝኽእል ድማ ናይ ኢኮኖሚ ነጻነት እዩ ናይ ኢኮኖሚ ነጻነት ዝህቦ ረብሓ ድማ ናባዕሉ እዩ ሰብኡ ክጅመር ንምንታይ ኢና ነጻነት ንብህግ ዘለና እንታይ እዩ ጎዲሉና እንታይ ኢና ሲኢና እንተይና ናይ መጀመርያ ሕቶ ሕዚ ብጭቡጥ ፀጊሙና ዘሎ
سئنت ناصنت بوليسي ايكونومي سو ماكرو ايكونوميك بوليسي فريدم يبلنا نحنا فيسكال بوليسي مونيتر بوليسي إدنا بزيم هلاو هاجر بزفطرتو بوليتيكاو قلبنا بزفطرنا ايكونوميك قلولاو كيف وتنا كيف لتنا يو احنا بتي استفطر قلولاو نقرف لنا مالتي حدا كاواتهم وقانا هري قالي كاواتهم تسرح سئنت يو هاجر زلنا سرح سئنت يو احنا نقولو زلنا نقرفو زلنا مالتي قالي حصرت باجيت يو كفتحنا تقبوا مفتق قمطنا تقبوا سان ناي ماكرو ايكونوميك بوليسي إدنا بزيم هلاو زيون كاي لابس قمتنا زلو مالتي قالي سدت زبون مستلط حدا حصرت ندادي حصرت مدحانيت حصرت مداري ازيهم بملهم بوليتيكا ولد نا ايكونومي قلولاوات يوم مالتي صوت حدنا مجمري حطو نحنا هاجرنت نحاتت زلنا هاجرنت ناي فيسكال بوليسن ناي مونيتاري بوليسن اوتونومي وكا نصانت ስለዝህሞ ብዎ ቢልካ ከዓ ክትረልዮ ትኽእል ናይ ኢኮኖሚ ሽትታት ክተሰኻዕሉ ስለዝሕግዘካ እዩ ትና መጀመርያ ነገር ማለት ተቃፂሉ ዘሎ ኣብዚ ዓዲ ኢኮኖሚያዊ ኣድሎ እንሄና ወይ ከዓ ኢኮኖሚክ ዲስክሪሚኔሽን ናልና ንፅውዖ ማለት እዩ ካብኣቶም ሓደ ባጀት እዩ ብሩእ ኢል ንሪኦ ዘለና ማለት እዩ ትግራይ ብኣንፃር ግብሪ እንተሪኢና ቅድም ኢልና እውን ተናጊርና ነርና بجمبروك كاب 12 بليون بعامة يلا وقتها وتكبر كابتالي 14.8 بليون بعامة يلا وتكبر كمبرات عائلي كاب 20.8 بليون يلا وتكبر كاب ايرلاين 3.9 بليون يلا وتكبر كاب ابزو مقالة زلوا ولا موزحتنا وانا كتمنات تقرأي زلوا بانكتات كاب 5 بليون يلا بجبر لديسابة اتا وتكبر قالوا تو قديفة ناي ورك قديفة ناي زعم زع قديفة ماتي سو زيد تبرك التجراي زيد تهب التجراي بانصارو خا كافتا عد زلوا كللاتو وين بير كابيتا رونو جنريشن وكا تاكس رونو جنريشن قال ايتو خوينا تركب تجراي كند تساتبر كتو تو ايتقامتي يتربحتي سو حزبي تغودي زبل دم خالي عبي حتو يسو عبي حتونا خالي تناي ايكونوميك ديسكريميشن ايكونومي اود لو زبل دم خالي مسرتاو حتو ينصانت نبغلو بجت راح تكون انا لا حتى حزي هم تدروا زلهم كوينات محر الله قلنا محر الله تعصفون مدحيتي تعصفون بجتون تعصفون تግራይ كنت تعصفي واي ያው تقولنا نفلط خوين بوليتيكاو مسل زلو معناتي سطر حيكون انفستمنت ادلون ينا لا تግራይ انفستمنت يمثل هذه بروجكت يمثل خالي تريفو اتي دحر كوينات استفقدلنا ولا حورات منكسات عالم كانت دقفت هاجرات ايكونوميك ريكفري لهم كابز هو ناي عالم حزب ذهبنا ገንዘቡን زلعلى خسرة عنوتنا في تجراي نهالو نتجراي 33% نهاو 48% بحرا يوصل مالتي ولا ايكونوميك ريكفري فند كافت فندو سو اوزيون قلص ايو قالي ادلو لقحي تجراي ايركن بفصم يحسب فورين كرنسي ون يركن زي ام بملوم رؤيات لغونو ايكونومياوي ادلواتات ويكا ايكونوميك ديسكريميشن ولا يم سو قالي حطنا نصانت نبغلو ايكونوميك ديسكريميشن ولا ويتخالي سالساي ايكونومياو مزمزا ويكع وصع لنا كم تتفلطوا كلهم ناي عام سمعنا هنا اوفيشال بتكون ملكو 189 كنتال ورقي كابز عدي كابز كل التوسيد እዩ እዚ ጥራሕ ይኮነ አንተ ዘልኮ ካብ 51 ቢልዮን ካብ ኩለን ኣታው ምንጭታት ነታዓዲ እዩ ዘበርክት ኦኬ እዚ ኮይኑ ካልት 156 እውን ዓይነታት ማዕድናት ንሕና ላይ ንፈልጦም ኣብ ትግራይ ፌደራል ምዝጊቡ እንዲያም ናብ ስራሕ ካኣቱ ምስበለ እዩ ዝሕዚ ሕንፍፍ ዘጋጥምውን ገና ወሲድው ናይ ዓገበት ነይሩ ፌደራል ናብ ምምዝማዝ እዩ ነይሩ ስውን ካሊ ሓደ ካብቶም ትግራይ ትዝበ ዘሎም ንትግራይ ካብዞም ዝጎድኡ ተዋሂዱ እዩ ዝሕሰብ ማለት እዩ ሶ እዚ እንሃለወ ነዚ ዝምጥን ግን ትግራይ ግን እንኳን ክትለምዕንስ ለምንባርውን ተኸልከለት ስለዝኾነ ኢኮኖሚያዊ ምዝመዛውን ተኻሊ ሕቶና ያ መወዳታ ካብቶም ነፃነት እንፈገሎም ዝዓዲ እዚኣ ኣባና ዘብፅሐቶ ጉድኣት بسفرين بقطرن كان توسيدنا عالم زفلطنا ايكونوميك عنوات 22 بليون دولار بناتنا ناي انكوايري كوميشن 156.7 وكا 157 بليون دولار زي عالم زفلط ايو 9% زونا وند خاز جبر ايو 85% قاع فود انسكيور زجبر ايو تقينات مالتي كاوزي حالفو 80% نمرات نايت هزون زعنولن زطفلن ايو اما وداتا فعا دارغا كام 100 سايكل تشيس كاب 398 شقع جينت يونيفرسيتي كم صوقع زموتولن زطفلن ايو مالتي اوكي ازيام توم عند عبيتنا ايكونوميا بعين ايكونومي منصرات نريهم نصانت نبغلو اب ايدنا تنخون نيرنا ايكونوميك بوليسي هم جنا كنفتحهم كاوز غورنا تموسنتيو
እሞዚ ተኮይኑ ዋላ ነፃነት እንተብሂግና ዓቕማ ከንታ እዩ ዝመስል ትግራይ ዝብል ድማ ሓንቲ ሕቶ ክምልስ እሞ ካብታ ብልጫ ንኽኣቢለ ክውድእ እየ ማለት እዩ ዓቕሚ ብመሰረቱ ተነፃፃሪ እዩ ንፅፅር እዩ ኩሉ ሓንቲ ሃገር ዝኾነት ትኾነ ሃገር ኩሉ ክህልዋ ኣለዎ ዝብል እምነት እውን የለን ከምኡ እውን የለን ኣብ ዓለም ዝኾነ ወይኑ ግን ዋላ ብኡ ከምኡ ተዘይተባሃለ እውን ትግራይ ብኣንፃር ሃብቲ እንተሪኢኻዮ ሰብኣዊ ሃብታት ተሪኢና ፋይናንሻዊ ሃብታት ተሪኢና ተፈጥሯዊ ሃብታ እዚ ታሪካዊ ሃብታ እንተሪኢናዮ ትግራይ እውን ዝነኣሰት ኣይኮነትን ካብኣቶም ብቁፅሪ ንምጥቃስ ብ2019 ብፈረንጅና ናይርና 12 ኦልሞስት ናብ 21 ሚልዮን ኩንታል ኢና በፂሕና ነርና ብምምራት ዓቕሚ እኳ እንተሪኢናዮ ካብ 952,000 ትርቢት ሄክታር ማለት እየ ናብ 21 ሚልዮን ኩንታል 21 ሚልዮንስ ል7 ሚልዮን ህዝቢ እኳ እንተመቂስናዮ ከባቢ 3 ኩንታል ሕድሕድ ነፍሲ ወከፍ ኣታዊ ዘውፅአሉ ደረጃ ኢና በፂሕና ነርና ትግራይ ብኣንፃር ሕርሻ ትነብር ስለ ዘላ ናብ 1.5 ሚልዮን ከባቢ ተሓራሲ መሬት ከም ዘለዋ እውን ንፈልጥ ኢና ብኣንፃር እንስሳት ተመሲልና ከዓ ካብ ኢትዮጵያ ቁፅሪ ሓደ ወሲዳ 11.5 ሚልዮን ካብኡ ላዕልን ዘለዋ እውን እያ بانصار فاينانشال كابيتال توسيدنا اتناي مقطع عقمه لا كوا 111 بليون كاب يوسخ نيرو تحزز ولكو خعا غبر ناي مفال عقمه خعا نتهاجر بتي ولا بتي تدمرو كورقن كابزم معدنات نوصينا لا كا 51 بليون كاب ياتبع عمت نيرا ناو على دم عام انكم توسيدنا 27.5 بليون ناو على اتاوكتو من خيلا يا مالتي سو بانصار فاينانس تبير لها عقم له بانصار ناي وصاي شرف من ጫው خعا ك1.95 كاب ስለዝኾነ سخلت بليون بعامت كابي إياقتو من شوف إلى نيرا مالتي حز دبتي تقاري تصالح دكتور معز دمصخا أي سمع زلنا سمعنا تهليخا እዚ ኣለ ክንሳገሪና ዳርጋ ኣሳቡ እንዳዛዘመ እዩ ነይሩ ኣብቶም ትግራይ ዘለዋ ዓቕሚ ሃፍቲ ኣመልኪቱ እዩ መብርህ እንዳሃበ ነይሩ ዶክተር ሙዑስ ሓንቲ ሓሳብ ጥራሕ ክውስኽ ምናልባት ተመሊሱ ሓደ ተወሰኑ ሰከንድስ ሓደ ዓብዪ ሃፍቲ ትግራይ ንኢኮኖሚኣ እውን ኣብ ዝኾነ እዋን ኣብ ሚሌኒየም ዝኽበረሉ ሰዓት ብደረጃ ሃገር ዝዳሎ መፅሄት ነይሩ ሶ ኣብኡ ናይ ዝተፈላለዩ ናይ መፂኻ ኦኬ ቀፅል እምበር ናትካ ግዜ ክትጥቀም የለና ኢለ ነይረ ኦኬ የለን ሕዚ እውን ብሓፂሩ ካሊእ ሃፍቲ ፀጋ ትግራይ ሰብኣይ ኣብ ሓፂር እዋን ሰልጢኑ ናብ ፕሮዳክቲቭ ሓይሊ ክቅየር ዝኽእል ዓብዪ ተመክሮ ዘሎ ህዝቢ ኣለዋ ልዕሊ ወርቃ ልዕሊ ሰሊጣ ልዕሊ ሕርሻ ተመሊሰ ኣክሊል ይቅርታ ኣክሊል እሺ ሒዘልካ ፀኒሕ ኣሎ ብጣዕሚ እወ እንታይ የናበልኩ ነይረ ኣብ መወዳእታት ሃፍቲ ምናልባት ኣይደን ዋበይ ሃም ተቋራፅኮ ይፈልጥ ነይረ ብኣንፃር ተሓራስ መሬት 1.5 ሚልዮን ዓቕሚ ሃም ዘለዋ بأنصار إتوتا كبسرة 1 مليون كنتال نايم مرات عقم بأنصار سرحتني أبذر نايم قارو كعناي مش كم عقم كميتنا رو عن حد الشك سرحتني تصاوير يخد زغاد إيكونومي هم زلوا تهاجر مالتيو توركي خلنا أصل نفلطو ناب 500 كنتال بعمت نايم مرات عقم زلوا هم زخنتون كلنا نفلط أينا مالتيو صوميتنا 11 بليون كابي تعاقورها جنزة هم زلوا كباب 2 بليون خعا ناي وصاي شركه بعمت كم تمنچو ناي على خعا كاب جبري عمل اكوتو تግራይ ተወሲድና 27.5 بليون ناي على الفيدرال كعا هم تزلكم كمنا ممرات هايدين كمنا تيلين كاب ግዝ አንተ ደምዩ ናይ خعا كباب 100 ማኖ 51 بليون ኣታው هم ትገብር የና ገለጽኩ ነይረ እዚ ተሓዳ ዓብይ ዓቕሚ ናይ ትግራይ እዩ ግን ሓንቲ ሃገር ክህልዋ እዩ ተባሂሉ ትስሪተ ይግበር ዋንኡ ታዩ ሓይሊ ሰብ እዩ ዋንኡ ትካል እዩ ዋንኡ ፖሊስ እዩ وانو خا ناي مغز عقم له دو يوت وانا توسان غبر ماسي سو كابز مطيمصا تسب purchasing كا باور كاباسيتي الله دو يولي زسزخونه بانصار زي تعقنا يو تግራይ استوسنا برጫሃት ሆነ ለዋ ካብታ ሃገር ናጽር ከሎ ይስማዕ አለ ይወረ ማዕለይ
እንዳዛ هو ዘምካ ሰዓት حدا ክትውድእ بقى ذازيمه تنبلش طرحه حدا او سمينتا فابريكا اب كورات معدنن اب امنن فلي زبله بلጭ ኣለዋ ኮምፓራቲቭ አድቫንቴጅ ዋላ አብሶሉት አድቫንቴጅ ክልቲኡ ፍጽማውን ንጽጽራውን ረሓ ኣለዋ ትግራይ ትናጠርተላ ማለት እዩ ትኻሊ ኣብ ቆርበት ፋብሪካ ዝለዓለ ብልጭ ኣለዋ ሕዚ እውን ማለት እዩ ትኻሊ ኣብ ቱሪዝም ሴክተር ዝለዓለ ብልጭ ኣለዋ ትግራይ ገና እቲ ናይ ማዕድናት ዘይፈለጥናዮምን እንፈልጦምን ኣብ ትሕቲ መሬት ዘለውን ስለ ዝኾነ ንሱ ብልጫ እዩ ግን መብዛሕትኡ ኣብዚ ናይ ማርብልን ኣብዚ ናይ ሲሚንቶን ኣብዞም ናይ ኩራት እምንን ግን ዝለዓለ ብልጫም ዘላ ዋላ ፖልተር ተወሲድካ እውን ኣብዚ ዓዲ ካብ ዘሎ ናይ ደርሆ ምርባሕ ብውፅኢቱ እንተሪኢኻ ናይ ቆርበት እውን ክንዲ ናይ ትግራይ ኮምፓራቲቭ አድቫንቴጅ ዘለዎ የለ ብፍላይ ከዓ እቲ ናይ ኢኮኖሚክ ኢንተግሬሽን ምስ ኤርትራ ዘለዎ እንድሕር ኣካይድና እየ ከዓ ኣብ ከባቢ 400 ኪሎ ሜትር እስካብ መቐለ ከባቢ ዘለዎ ስለ ዝኾነ ምስ ናይ ጅቡትን ክነፃፀር ከሎ ብጣዕሚ ከዓ ዝበለፀ ናይ ኮምፓራቲቭ አድቫንቴጅ ስለዘዎ እዚ ስለ ዘለዋ ሶ ብኣንፃር ሃብቲ እንተሪእናዮ ኣብ ትግራይ ዘስክፍ ከም ዘይኮነ የግዳስ ናይ ባዕላ ነፃ ዝኾነ ማክሮ ኢኮኖሚክ ፖሊሲ ብዘይ ምህላዋ ትጉድኦ ዘላ እትግረፈሉ ዘላ እምበር ናይ ባዕላ ተዘለዋ ነይሩስ ብኣግባቡ ፖሊሲ ኣውፂኻ ዝመርሕ ኣካል እንተልዩስ ዘስክፍ ከም ዘይኮነ ብሓፂሩ ንምግላፅ የኽእለየ ኣክል ያኔና ዶክተር ሙዑስ ናብቲ ናይ መጨረሻ ናይ ትሕዝቶ ናይ ዝዕለት መሰናድኦ ንበፅሕ ኣለና ኢና ናይ መጨረሻ ተሓታትን ናይ መጨረሻ ተዛራብን ምኳን ከቢድ እዩ ንኣባይ ግደይ ግን ኣይኸብዶን ስለዚ መዕፀዊ ሓንቲ ሕቶ ክሓቶ እየ መዕፀዊ እውን ክባእዋ ከለዎ ክገብረልና እዩ ቅድሚ ናብ ኣባይ ግደይ ምሕላፈይ ግን ዓንቱ እውን ተወሰና ዝተቆራረፀ ሓሳባት ስለዝነበራ ንኣምባሳደር ፍስሓ ሓደ ክልተ ደቂቃ ዕድል ክብየ ኣባይ እንዳተደለኸ ፅናሕ ናባኻ ክምለስ የቕኒየለይ ኣክሊል ሓንቲ ካፍተን ዝቐረባ ሕሶታት ኣሕፅር ኣቢለ ርእቶ ክበላ ዝደለኹ ብተደጋጋሚ እውን ትለዓል ጉዳይ ስለ ዝኾነት ሕቶ ሃገርነት ትግራይ ኣይግብኡን ኣብዚ እዋን እዚ ክቐርብ የብሉን ዝብል እዩ እሞ ብዙሕ እንተይ ደጋገምኩ እንተ ኸማይ እንታይ ማንነት ከም ዝኾነ እውን ብግልፀ ይርድአንን ኣቀራርብኡ ዘቕርቡ ሰባት ነፂሮም እየቕርብዎን ንምግማት ግን ድሕሪ ዝኩሉ መስዋእትን ወራርን ጥፍኣትን ካብ ሃፀይ ምኒልክ ጀሚሩ ክሳብ ኣብይ ብጀኖሳይድ ዝተዘዘመ ታሪክ ኢትዮጵያን ትግራይን እቲ ኣጀንዳ ኣይግዝኡን ማለት ብኣብዚ እዋን እዚ ክለዓል ኣይግብኦን ዝብል ድዩ ወይስ እቲ ሕቶ ሃገርነት ብኢትዮጵያ ደረጃ ብኣህጉርን ብዓለምን መጋባእያ እነቕርበሉ ግዜን ኩነታትን ኣይግዝኡን ድዩ ግልፂ ይኮነን እዚ ኣብ ግምት እትየ ግን እቲ ኣጀንዳ ከም ኣጀንዳ ክሳብ ሕዚ ንገብሮ ዝፀናሕና ኣይትዘራረብሉ ኣይትዳለውሉ ኣይተፅንዕዎ ጉድኣት ኣለዎ ስቁ ኢልኩም ፅንሑ እንተኮይኑ ይፍትሐላ ይብሉ ዕራብ ኣይነሓስቦን ብፈረንጂ ታንኪዩ ባትኖ ታንኪ ክንብለዎም ይግበአና በተኻሊ ገጽ ትሕቶ ቅቡልነት እዩ ናብቶም ዓንቶ ዝበልክዎም ኣካላት እነቕርበሉ ግዜን ኩነታትን ትሕዝቶን ግን ኣይግዝኡን እንተኢሎም ግን መኣዝ ከቕሪብናዮ የግዳስ ጀነራል ክንፈ ሎማዓንቲ ከም ዘተሓሳሰበና ክኸውን ዝግብኦ ንዓርስና ከንቪንስ ንምግባር ንስንሳትና ምትእምማን ኣብዚ ሕዚ በፅሒናዮ ዘለና ፅቡቕ ብርክቡን ንክንበፅሕ ኢና ግዜ በሊዕና እምበር በቲ ተወልደ ብርሃንን ጀነራል ክንፈን ዘቕረብዎ ናብቲ ሓደ ምዕራፍ ክንሸጋገር ኣለና ብጭቡጥ ናብ ዓለም መገባእያ ክንቀርብ ኣለና ስለዚ በቲ ኮነ በቲ ኣይግዝኡን ዝበሃል ብኣይ ተቐባልነት ዘይብሉ እዩ እዚን ካብ በልኩ ንምጥቕላል ዝኣክል ምስ እዚ ሕዚ ነልዕሎ ዘለና ኣጀንዳ ተታሒዙ ኣብ ዝሓለፈ ሰሞናት
بقال أكلات نخالي زنقع مخنيات استتقسي حدا أنا زدنقون زنببون جرماناوي فلاسفة فريدريك نيتشه بزبلو تقسي كالتقاليل فقد اللي متايبل build your own dreams or someone else will hire you to build theirs تقارو تقراوا حلمي نحلم قاهدي خنقبرو نسرح انت زي اللي نعد هاجر حلمتات قاعدين خنقبر كنبرينا أبزلنا أيو باي عيني مبزحتكم ولا كلكم كم تسمعوا له يا أمنية أبناء تجراين إثيوبيان تاريخ مغيرو أواني نازلنا حلمتات تجراين حلمتات عد هاجرن صحاي وقعوا ملو أبينو نموق يتوانا نجرو سلذي أب ساب حزيز قبرنا يو نحنا كونستيوينسي بتخكل كردنا دقفتنا نتن حرنتن تجراي أخول سنلبوناوي عقم خهلوهم فلطة أب دبلوماسين أب إيكونومين كما عبلو تجراي حاجر كوينا هلونا أمر رجعات تديكونس نعرسا خوينا نخالوت كترف تخيل حاجر كتكون تخيل يايلوم نخحالمو بزو إنفيستا غير إيو كتسيلنا نافتوان راح نسقاقر يبل سلازة دامز كومني يغني اللي كبرتي هابلي يغني لنا امباسادر هذا معصوي ماي موداتا حتويني بتصح زلهو اب موداتا حنت نطق طرح العلمو كم زفلت حتو ناصنت تግራይ ኣብ ዝተፈላለዩ እዋን ብዝተፈላለዩ መልክዑ ብሓደ ወይ ብኻሊእ መልክዕ እናተለዓለ ዝመፀ ጉዳይ ዋላ እኳ እንተኾነ ዓይነ ውፅኡ ደንፊዑ ዝወፀሉ ግና እቲ ግፍዕታት ናይ ትግራይ ናብቲ ናይ መጨረሻ ጫፍ በፂሑ ኣብ ልዕሊ ህዝቢ ትግራይ ጆኖሳይድ ካብ ዝፍፀም መሉ ግዜ ጀሚሩ ግና ሕዚ ናብቲ በፂሕዎ ዘሎ ብርኪ በፂሑ ኣሎ እዚ سئلو بهندبت زمت زي كونس بتدرارا بقفعتات زمت حتو مخانو زي يردوم سبات قنا أي سؤالون مثل ناتنت ويم حتو هاجر نت تجراي كم قبل علي كالوت زتل على ويم خالي نمودا تبقسه ويم روحهم زقودهم مسيرو زسمعهم سباتون كلو يمو نخمزي عينة التحساسبة حدا انتاي تذيل زبل حانتي خم حتو ملكع غيره بزيو بيلو دما از مدرخ انت جمرون كاب العلوت مرارحا دمصنا ناصنه تግራይ ميزان يقفيتلنا حزون كاب زي ناي دمصنا ناصنه تግራይ حدا كاب العلوت مرارحا اباي غداي تحتوي مليسكا اغرا منقد خاون زناي لمعانت مدرخ تقلل لبيلكا كتعصولي حاتت يغني اللي أخليله يغني لنا مدرخ زمرحهم غازيطنيا أخليلون ميكائيلن صراي ودي اخا كونتاي خاصولو عصاصيكم مويكم ننغرو ግን እታ ሕቶ ብዝተፈላለየ መንገዲ እኳ ዋላ ተመሊሳ እንተኾነት ብክልተ መንገዲ እዩ ክምለስ ነይርዎ ታምድላወይ እውን ክሕፅራ ምእንታን ሰብ እውን ቁሩ ወዲ ከይዱና ስለ ዘሎ ሓዲኡ ቱ ኣሹራንስ እዩ ታዩ ቱ ዝጠራጠር ዘሎ ሰብስ እንታይ ኢና መረጋግጽ ኖ ዝብል ባዕሉ ነቱ ሕዚ ተተንተነን ዝቀረበ ነስተምህሮ ሳመራይዝ ምግባር ይመልሱ እዚ ናይ ድምፂ ናጽነት ትግራይ ምንቅስቃስ ኣብ ብጣዕሚ ሸጋሪ ኩነታት ኢና ጀሚርና እዮም ትፈልጦ ኣብ ክሊ መኸተ ሃለዋ ህዝቢ ትግራይ ቀዳምነት ሰሪዕካ ትገብሮ ቃልሲ እዩ ተጀሚሩ ባዕሉ ትውዳበ ካልኣይ ሕሉፍ ተመኮሮ እውን እናፈራረሰ ዝመፀሉ ግዜ ኢና ጀሚርና እዩ እዚ ናይ ውዳበ ስራሕ እዚ ተወዲበን ዝነበራ ናይ ምሁራት ማሕበራት በለን ፖለቲካ ውደባታት በለን ገሊአን ኣዲስ ኣበባ ገሊአን መቐለ ኣብ ዝተጋማማዓሉ
ብጣዕሚ ሸጋሪ ዝበሃል ግዜ ዝተጀመረ ግን ድማ ናይ ሓደ ዓመት ጉዕዞና እንትምዘን እንተሎ ብጣዕሚ ጽቡቕ ዝበሃል ጅማሮ ጽቡቕ ዝበሃል ውጽኢት እውን ዝረአናሉ እዩ ነዚ መለክዒ እቱ ኖርማል ማትሪክስ ኣይትንትነን ሕዚ ክጽንዕ እውን ስለ ዘለዎ በቶም ናይቱ ቪአይቲ ናይ ሪሰርችን ናይ ዶክመንትን ተሜቲክ ኤርያ ኣለና እዩ ወብዙሓት ሊቃውንት ኣለዉ ንሱ ቅድሚ ሓደ ዓመት ምኽባር ሰርቬይ ገይርኻ ሙሉእ ስራሕ ሰሪሕካ ዝቐርቡ ኳንቲቴቲቭ ማትሪክስ ኣለዉ ኣብቲ ኳሊቴቲቭ ማትሪክስ እውን እንተኾነ ዘይሩ ናይቱ ፓብሊክ ሰንቲመንት ክትልክዕ ናይ ኮሚኒቲ ኢንጌጅመንት ክትልክዕ ናይዚ ናይ ሆፕ ኤንድ ኮንፊደንስ ክትልክዕ እቲ ኣካዳሚ ፓርቱ ንግደፎ እሞ ካብቲ ክትንተን ዝወዓለ ኣብኡ እንተሎ ታሕቶሳስ መዕፀዊት እያ ትኾን ዘላ ማለት እዩ ብሓፂሩ ሓደ ኣብ ህዝቢ ትግራይ ናይ ናጽነት ሕቶ ናይ ሃገር ሕቶ ኣብ ብምሉእ ናይ ስልጣኔ ታሪኽና ካብዛ ኢምፔሪያል ዓዲ እዚኣ ክፍለ ናይ ምድላይ ምንቅስቃስ በዚ ደረጃ እዚ ዓብይ ይፈልጥን ሓደ ተዓዲ ብተውፅሖ ሽግር እዩ ተዓንቶ ብኢኮኖሚ ብፖለቲካ ብዲፕሎማሲ ብኻሊእ ብዝበፅሐ ፀገም ምክንያት ሓደ መለክዒ ሓደ መረጋገፂ ተዓደይ ትደልየናን ጥራሕተ ይኮነስ ኣባና እውን ግፍዒ ስለ ዘየቋረፀት ንባዕልና ካብ ምዃን ካሊእ መማረፅታት ብምሉኦም ተማጢጦም ተወድእሉ ግዜ ስለ ዘለና እዩ ሓደ ምክንያት ተስፋ ዘይቆረፀ ሰብ እንተሃልዩ ተስፋ ዝህልወካ እታ ዓዲ ክትሕብሕበንካ እንተላ يقريتان تحتن كان تلا كتكحسن كان تلا ينبر أزي بقلبات النابع أسب زخدوا اللجزيس نعج أفشفنا نعبت بتاريخ النمهر زلنا وندقمون تزي كوينو قمت عن توسي يمون خلقتون زولوا تودي ويو تو زنابر حق من قصة وسرعات قمت عن توس تبهاله تانا حقي أنك سلاسان تشعتن تبهال تزي موتشينا ونكن خدينا نبلا لا كواس እንኳን ንክትኸድ ክንፈቅደልና ባጀቱ ናይ ፈቀደትልና እንታዝና አሰት እንኳን በዓውይ ነፃነትና ክትፈቅድ ኢኮኖሚና ሕዝና ዓቅምና ሕዝና ናይ ሰብ ዓቅምና ሕዝና ርእስና ክንኽእል ትትረፍ ክንነብራለሁ እውን ዘይትፈቅደልና ዓዲ ስለ ዝኮን ዘላ እዚ እውን ተወዲኡ ተበጢሱ እዩ ወላው ዘህዚ ዝኩሉ መዓት ወሪድና እውን እንተኾነ ብዙሕ ግዜ በዞም መውዚ ዘለው ሊቃውንት እውን ብኻልኦት እውን ተረጋጊፁ ዘሎ ንሕና እኮ ديفاكتو ستيت كوينا صنحنا هزون هاجرينا كو زلنا زي لنا مسا حق منكستاو متأثر يبلنا ناو نوري تملسنا تعنتو زبهال نبره كل كانات وسد تزي كوينو هيوت سدرانا وسيداس هيوت هزبنا وسيداس حمدنا اتحفز زلامبر استرفنا نجر كو يلن سلازي تهاجر هاجر يانيها ديفاكتو ستيتيا مس ኢትዮጵያ ዘተኣሳስራ ኩሉ ማሕበራት ተበጢሱ እዩ እማንዩ ናይ ባዕላ ገንዘብ ሃተመትን ናይ ባዕላ ርክባተይ ጀመረትን ዓለም ለኸፍልጦ ይረኸበትን እምበር ካብ ኢትዮጵያ ዝቀረያ ነገር የለኒ ባዕሉቱ ናይ ምቁራጽ ፕሪቶሪያ ሓዲኡ ተፈለየት ክትኸውን ምስ ኢትዮጵያ ትደራደር ካሊእ ስቴት ክትኸውን ይገይሩዋ እምበር በቱ ዝተባሃለ ውዕሉውን ተሳኺዑ ናብ ኮንስቲቱሽናል ኦርደር እኳ ተመሊሳ ተትህሉስ አቶም ሰባት ቆሩብ ዶ ንጻንሕና ኢልካት ጋወገወሉ ዕድሉውን ይነብሮም ይኸውን ሰባት እቶም ሕዚ ምክንያት ዘቅርቡ ዘለው ውሕዳት እውን እንተሃለው ወላ ብዙሓት እውን እንተኾኑ ስግኣታት ናይ ቅድሚት ረኣያት ኣስተምህሮታት ብዘይ መውሃቦም ዝተወደበ ምንቅስቃስ ብዘይ ምግባርና ዝመጽእ ነኳላት እንተዘይ ኮይኑ ኣብ ዝሓለፈ ዓመታት እውን ተጎዲእና ጥራሕተ ይኮነስ خزوون عندنا ميليشو تسلحتها وصنتت نمقصالس امدلاو كوينا خابد تايل بحال خابدنا حقيفنا دي زبال بتاع مشغار هناتات كوينا زلنا از وي سبيك كو تخبيبناس كويناتات يزفاتاتن زلمبر تقراريص اتودي ايا تግራይ ስለዚህ ኣብዙ ጉዳይ እዚ ናጽነት ሃገረ ትግራይ ትበሃል ተለስ ኢሉ ሌክዠሪ ከም ዘይኮነ ተዓንቶ ዝተባሃለ መቀደም ካለዋት ህዝብ ክረጋገጸሎ ሃለዋት ህዝብ ተይረጋገጽካ ሁሉ ሕቶታት ክምለሰ ይኽእልን ሃለዋት ህዝብ ትግራይ እናረጋገጽካ ግን ንተሃለዋት ተረጋግጸሉ መሰረት ግን ሒዝካ ትኸይደለካ ስለዚህ ተመኩር ዓለሙን ዘርኤና ዘመውዚ ዝወዓሉ ሊቃውንቱን ንሓደ ዓመት ሙሉ በተከታታሊ ዘምህሩልና ንዕኡ ተውሃው ምላሽን
أو زمن قصقص يزعسل زلو الرأيان إيو نايتو سكسسنا ملكعي سلازي أشورانسنا انت أيو متأمامنا نقرنا نزل الحطو وحالواتنا أيو كننبر كنهلو انت خوينا كابانا زنقسا خندناتنا عقم زيبلن خندناتنا تعنتو وتوهالة زيبلن كان عنتو تزرزر هاقرات زو خون أو مخان أي أويون حزب تقراي سلازي ناتنا حلاف النت حزب تقراي يفلت إيو نحنا ون مساخال لنا دليت خازي كخونينا نسرح زلنا عدر رخيبها تسبه الجمن قستوي سرعات انت سبت عنتو ناي حق بعلم يازلو نور منقدي ويون جنرال كنف بزولو نانقص 39 كنمعدو تعدم هلوان زي فلطنا نصبيلو تيكونس انها نصنالو نصنح عدل يزلنا قومون يزغد زلو حزي بعلات هاجرنا على ختبل نعنات راح تيكونس نتوم مساخينا زلوا زلو هزوتات وين تقورم زلان نرئلنا مالت بقروا مس غوروا بتا سناي بلا مس حزبا سناي بلا ناي ترى ጉዳይ ተዘይኮይኑ አባናዝ ተወድ ጆኖሳይድ ኣብ ካሊኡን ዝቅጽለሉ ተዓዲ ከም ዓዲ ዘይተቅጽለሉ ኩነታት ኣብዝነወሉ ኩነታት እንታይ መማረጽ ሃልዩና እንታይ ንቅድሚት ንድሕሪት ክንርኢ እዚ ሁሉ ግን በሰላማዊ መንገድ ክንገብሮ ምስ ጎረባብትናን ምስ ህዝባን ምጽላእ ከም ዘይኮነ ሃገር ምዃን ዓርስኻ ምኽኣልስ ጎጀይ ክወጽእ የመባልስ ምስ ወላዲኻ የጻልእ የግዳስ ሸሊሙ ይሰደካ ስለዚህ ትግራይ ሃገር ክትኮን እንተላ ኢትዮጵያ ትጻባ አይኮነት ንኤርትራ ትጻባ አይኮነት ሃገር እንትኾውንሞ ውሕልልቲ አትኾውን ርክባታ ኢኮኖሚ ሓርነታ ተዓንቶ ዝተባሃለ ውሽጣዊ ዲሞክራሲያ ከዚ ኳብ ሽግርና ሃለየተስ በተነጻጻሪ ካፍቶም ካልኦት ክልላት ካፍቶም ካልኦት ጎረባብቲ ሃገር ዝሐሸ ዝበቀዐ ተፈላለዩ ራእያታት ዘተኣናግድ ዝመስል ሃዋህው ዘለዎ ዓዲ ኮይና ንርኢ ዘለና ስለዚህ ዛ ዓዲ እዚኣ ባዕላውን ቀደሙን ዓድና ሃለወት ከምቲ ዓንቶ ኣምባሳደር እውን ዝበሎ አንከር ነሽን እናልና ባዕልና ዝፈጠርና የትወሪ ንሳ ተፈሪሳስ ክትፈርሱ ኢኹም በቃ ከምቲ ዝበሎ እዩ ክሳዳ ተቀንጢባስ ኢኮኖሚያዊ ምዕባለውን ተርኢ ናይ ራእያት ዓዲ ዝተረፋ ሒዛ ንዓናውን ጽቡቕቲ ጎረቤት ኮይና ብፍቅሪ ብሰላም ህዝብና እውን ኣብ ትግራይ እውን ኣብ ኢትዮጵያ እውን ኣብ ኤርትራ እውን ኣብ ኬንያ እውን ምን ማር ዝኽልክለ ይኮነን ሃገርና ሃገራዊ ሕቶ ስለዚህ ሃገር ምዃን ምባኣስ ዘይምዃኑ እታ ጎባጢት ሃገር ክትጎውጠካ እንተ ኮይና ግን ሃገር በልኻ ይበልኻ ተጉበጥ ስለ ዘለኻ መፍትሒኡ ዙ ኢሹ እዩ ክሳዕ ሕዚ ኢንተርቴይን ዘይተገበረ እሞ ኣብ መወዳእትኡ ያው ነዊሕ ግዜ ወሲድና ስለ ዘለና መእሰሪኡ እንታይ እዩ ድምፂ ምንቅስቃስ ትግራይ ሓደ ዓብይ ዕላምኡ ኣብ ፍልጦት ተመስረተ ይኹን ካብ ተጎዳእናስ ካብ ተገፋዕናስ ጥራሕተ ይኮነስ ንሱ ባዕሉ እኹል እዩ ጆኖሳይድ እኹል እዩ እሱ ናይቶም ናይ ሕጊ ተንተንቲ ኢሎም እዮም ትሕዚ በፅሕና ዘሎ በደል እኹል እዩ ግን እሱ እውን እኹል ኣይኮነን ኢላ ቪአይቲ እንታይ እያ ትገብር ዘላ ነዞም ሊቃውንቲ ሃገረ ትግራይ ኣኪብና ኣዛቲና ነሽን እናሃነፅና ክንፀንሕ እዩ ከምቲ ጀነራል ዝበሎ ሓንቲ መዓልቲ ቮት ጌርና ሃገሪኹም ተባሂልና ክንዕልል ተይኮነስ ንሃገር ዘብቅዕ ፖለቲካዊ ኢኮኖሚያዊ ዓቅሚ ዲፕሎማሲያዊ ዓቅሚ ቪዚቢሊቲ ናይ ትግራይ ኣብ ዓለም ክጸንሕ ከምቲ ትማሊ ኣብ ሕቡራት መንግስታት 10 ገለ ግዜ ንቅድሚት ቀሪባ ዝበሃለላ ሎሙ ድማ ከም ሃገረ ትግራይ ኣብ ዓለም ቪዚብል ኮይና ትርአየሉ እዚኦምስ ሃገር እንተ ኮይኖም ኣይሽፍቱን እዚኦምስ ሃገር እንተ ኮይኖም ንሪጅን ምርግጋዕ ምክንያት ይኾኑ እዮም እዚኦምስ ሰላም እንተረኺቦም ናይ ዕብየት ኣብነት ክኾኑ እዮም ዘብል ኩነታት ክንሰርሕ ስለ ዘለና ኢና ነዚ ምንቅስቃስ ጀሚርናዮ ኣብ ዝቕፅል ዓመት ብዝሐሸ ውፅኢት ብዝሐሸ ኮንሰንሰስ ነቶም ሃገር ዝናፍቆም ዘሎ ሃገረ ኢትዮጵያ እውን እንተኾነ ብፍቅሪ ብምክብባር ናብ ህዝቢ ቀሪቡ ሓሳቦም ክሰዓር እምበር ብፅልኢ ብፀርፊ ከይኸውን ኢና ናብ ፍልጦ ክቕየር ፃዕሪ ንገብር ዘለና ኣብዚ ኩሉ እዚ ኢድኩም ዘእተኹም ካብቲ ሎማዓንቲ መድረክ ትመርሑ ዘለኹም ክሳዕ ዓቕምኩም ፍልጠትኩም ዘወፍኹም ኩልኩም ብሽም እቲ ኮኦርዲኔተር ናይቲ ቪአይቲ ዝለዓለ ክብሮት ኣለና ብጣዕሚ ነመስግነኩም ታሪክ ክዝክረኩም እዩ ከም ኩሎም ታሪካት እዚ መቐይሮ እዚ ህዝብና ሃላዋቱ ረጋጊፁ ድንበሮ ሒሱ ነዚ ጉዳይ እዚ
عدل رخيو هزب تجراي كابشاف نابشافتن هز تفترن زلوا ودابتاتون أو تجرايون بعلوان هزب سلازخونا نافذو وريدو نحنا ون مس هزبنا خويننا تمن اسي تبع على عقم من قدمي تمسيو نحنا نركولو اي نركولو زي هزب زي دحره هزي ام محنقو خالوت سبات زساتيلو ماي بخالي ازاز بومبا زعصولو زخفتلو سرعات كقارص نغورلو قالسي بوحلنا خنقصللو لنا جمركم قالسو كله قصللو ما بتعمي يقني اللين ماليو كاوزي بالعلي كله تنغر مدغام تزي خوينو زي توهاله ነገር የለን ናይሎም ማዓንቱ ውዕለና ድማ ሪኮርድ ተገይሩ ብደንብ ናፍቲ ህዝቢ ክበጽሕ ናውዞም ውዚ ዘይወዓሉ ሰባት እውን ክበጽሕ ምግባር ኩለና ክንረባረብና መድረኻት ክቅጽል እዩ ዝቅጽል ዓመት ህዝብናን ዓድናን እውን ካብቲ ዘለዎ ናይ ሃለዋ ሓደጋ ተናጊፉ ንሕና እውን ካብቲ ተበታቲና ይንሄና ናውዚ ከምዚ ዝበለ መድረኽ መጽኢና ተዛቲና ኣብ ሓደ ጭቡጥ ደረጃ ንበጽሐሉ ግዜ ክገብረልና እናተመነኹ خبرتي هذا نزوع لهم نايلهم معنتي بزح ساعات سنحنا لنا يغني لنا خليلو دي الله يغني لنا ناي كبري عقايش كونكم أوزي نايلهم معنتي ملقت زم حلالفكم نساتفت ذات بانل بأورود ما كل ساعات مسانا صنحة كل تساتافي مدلاو بأورون دحر مجرجا كونكم نزي ጽቡቅ ስራሕ ንኽስራሕ ዝገበርኩም ኣባላት ኣመራርሓ ድምፂ ናጽነት ትግራይ የቀኒልና ንብል ናይ ሎሚ መሰናድኦ በዚ ተዛዚሞሎ ድሓን ዋዕልታ ድሓን ሕደርታ ኣኔልና ኣኽሊሉ